ድምፂ እዩ ዘሎ። ኣብ ጽዮን ዘሎ ቋንቋ፣ ኣብ ጽዮን ዘሎ ድምፂ እልልታ እዩ። ኣሜን፣ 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 ኣሜን። ሃሌሉያ። ከተማ ህያው ኣምላኽ ናይ ሓጎስ ከተማ እያ። ኣሻካታራባያ። ኣሜን፣ ኣሜን፣ ኣሜን። ንስኹም ናበይ በጺሕኩም ኢኹም ኢልና ዕብራውያን? ናብ ከተማ ህያው ኣምላኽ። ብመንፈስና ኦሬዲ ኣብ ከተማ ህያው ኣምላኽ ኣቲና ኢና። ዳትስ ዋይ ማንም ከስተማቕሮ ዘይክእል ሓጎስ ንሕና ከነስተማቕሮ ንኽእል ኢና። ዋይ ተደኣ ኢልኩምኒ፣ ብስጋና ኣብ ሽወደን፣ ብመንፈስና ኣብ ሄቨን። ኣሜን፣ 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 ኣሜን። ዳትስ ዋይ እኳ እዩ። ኣረ በኢየሱስ ክርስቶስ ስም። ሃሌሉያ፣ ሃሌሉያ፣ ሃሌሉያ። ኣት ዘ ሴም ታይም ኣብ ክልተ ስፍራ ክርከብ ዝኽእል ፍጥረት ኣብ ምድሪ እንተ ደኣ ኣሎ ኮይኑ ክርስትያን ጥራሕ እዩ። ካልእ ሰብ፣ ብፍላይ ብጎይታ ዘይኮነ ሰብ ማለት እዩ፣ ኣብ ሓደ ቦታ ኢኻ ትረኽቦ። ኣብዚ ምድሪ ጥራሕ እዩ ዘሎ። እቶም ብጎይታ ዝኾኑ ዘበሉ ግን ኣት ዘ ሴም ታይም ኣብ ምድርን ኣብ ሰማይን እዮም ዘለዉ። እታ ህይወትኩም ምስ ክርስቶስ ኣበይ ተሰዊራ እያ ኢልና? ኣብ ሰማያት ተሰዊራ እያ። ዳትስ ዋይ ኣተሓሳስባና ካብ ናይ ካልእ ሰብ ፍሉይ ክኸውን ግዴታ እዩ። ኣዘራርባና ፍሉይ ክኸውን ግዴታ እዩ። ኣረኣእያና ፍሉይ ክኸውን ግዴታ እዩ። ንምንታይ? ካልእ ሰብ በዚኤን እዩ ድመላለስ፣ ንሕና ግን ካልኦት ኣዒንቲ ኣለና ኣብ ውሽጢ። ኧረ በኢየሱስ ስም፣ ካልኦት ኣእዛን ኣለዋና ኣብ ውሽጢ። ኣሜን፣ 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 ኣሜን። ምኽንያቱ ናብ መንግስቱ ኣቲና ኢና፣ ናብ ኣካሉ ተጠሚቕና ኢና። ብመንፈስ ቅዱስ ናብ መን ተጠሚቕኩም ኢኹም? ናብ ክርስቶስ። ካልእ ዓለም ኣሎ እቱም ብሩኻት። ነቲ ዓለም እቲ ዝረኣየ ሰብ ነዚ ምድሪ ዘሎ ላይፍ ላይፍ ኢሉ ይጽውዖን እዩ። ኢየሱስ ንዘለኣለም ጎይታ እዩ። ዳትስ ዋይ ዝበዝሑ ሰባት እንድሕር ርኢኩሞም፣ እግዚኣብሄር ነጢቑ እንድሕር ንሰማይ ወሲድዎም፣ ብዙሓት ሰባት ሄቨን በጺሖም ድመጹ ኣለዉ። ክምለሱ ይደልዩን እዮም ናብ ምድሪ። ብፍላይ ሓደ ናይ ኣምላኽ ሰብ ንምድሪ እንታይ ኢሉ ገሊጽዋ መሲልኩም? ብርሃን ዊልያም ድበሃል ሓደ ግዜ እግዚኣብሄር ቶታል ብመንፈስ ንሰማይ ወሲድዎ። ንሰማይ ምስ ወሰዶ ኣብኡ ኮይኑ ነዛ ንሕና ንነብረላ ዘለና ምድሪ ምስ ረኣያ፣ ልክዕ ከምዚ ሞይቱ ድጨነወ እንስሳ ርኢኹሞ ኣለኹም? ምድርስ ከምኡ ኮይና ተራእያትኒ ኢሉ። ጎይታ ናብዚ ኢኻ ክትመልሰኒ ኢልዎ። ስራሕካ ኣይወዳእካን ዘለኻ ኢልዎ። ላይፍ ገለ ኢልኩም ኣብዚ ምድሪ እዚ ትምክሕሉ ካልእ ላይፍ ስለ ዘይረኣኩም እዩ። ነቲ ሓደ ላይፍ ተትርእይዎ ነይርኩም፣ እዚ ሞት ምበልኩምዎ ነይርኩም፣ ላይፍ ኣይምበልኩምዎን ነይርኩም። ነቲ ጎንኻ ዘሎ ህይወት ክርስቶስ እዩ በሎ በጃኻ። ካልእ ዘረባ ኣይተምጸለይ፣ ህይወት ክርስቶስ እዩ በሎ። ኣነ ንዕኡ ስለ ዝጠዓምኩ በሎ። ላይፍ እንዳበልካ ኣይትሽውደንን ኢኻ በሎ። ኧረ በኢየሱስ ስም። ሃሌሉያ። ንክራይስት ዝጠዓመ ብኻልእ ህይወት ኣይሽወድን እዩ እቱም ሰባት። ጥራሕ ንዕኡ ጠዓምዮ፣ ጥራሕ ንዕኡ ቅመስዮ። ንዕኡ ምቕማስ፣ ንዕኡ ምጥዓም ናይ መጨረሻ፣ ናይ ዕጋበት መጨረሻ እሱ እዩ። እቲ ካብዚ ማይ እዚ ኣነ ዝቦ ማይ ድሰትሲ ኢሉ ደጊሙ እንታይ ኣይገብርን እዩ? ኣይጸምእን እዩ። ዊች ሚንስ ናይ ክርስትና ህይወት ገለ ነገር ደሌ ኣብ ዘይትብልሉ ደረጃ እዩ ትኪ። ናይ ምድሪ ህይወት ብዙሕ ትደልዮ ነገር ኣሎ እዩ። ኣብ ክርስቶስ ምስ በጻሕካ ግን ድሌታት ኩሉ መጨረሻ ተገይሩሉ ኣሎ። ብመንፈሳዊ ህይወትና ብዛዕበናዮ መጠን ካብ ምድላይ ክንወጽእ ክንጅምር ኢና። We don't need anything, we have everything። ኣለኹም ምሳይ? The more ብክርስቶስ ብዝዓበኹሞ መጠን፣ the more ናይ ምድላይ፣ ናይ ምጽማእ ጉዳይ ካብ ህይወትኩም ክጠፍእ እዩ። ምኽንያቱ ካብዚ ማይ እዚ ድሰተየ ደጊሙ እንታይ ኣይገብርን እዩ? ኣይጸምእን እዩ። ዓለም ኣታላሊት እያ። ኣብ ናይ ጽምኣት ዓለም እያ ተንብረካ። ኣብ ናይ ጽምኣት ዓለም እያ ተንብረካ። እዚ እንተዝኾነለይ፣ እዚ እንተዝኾነለይ። ኣባና ምስ መጻኹም ግን፣ እዚ እንተዝኾነለይ ድብል ቋንቋ ተሪፉ እዩ። ሃሌሉያ። ሎሚ ዝሰምዐኒ ሰብ ኣብዚ ቦታ እንተ ደኣ ኣሎ፣ ሎሚ ዝርድአኒ ሰብ እንተ ደኣ ኣሎ፣ ኣብ ናይ ድሌት መጨረሻ ብክርስቶስ ህይወትካ ኣትዩ እዩ። ኣሜን። ቴል ሚ፣ ኣብ ክርስቶስ በጺሕከ እንታይ ኢኻ ክትሓትት እስከ ንገርኒ። ትፈልጡ ዲኹም? ጎይታ ድግለጸሎም ሰባት እንታይ ይብሉ ብዙሕ ግዜ? ጎይታ ምስ ተገለጸልኪ፣ በቃ ጎይታ እንተ ድረኽቦ እዝን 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 ክሓቶ እየ ክትብል ምሽ? እሱ ምስ ተገለጸልኪ ሕቶ ድበሃል የለን። ኣሜን። ይሲ፣ እሱ ምስ ተገለጸልካ ሕቶ ድበሃል የለን። ኣብ ናይ ሕቶ ዓለም ትነብር ደለኻ እኮ ንክርስቶስ ስለ ዘይትርእዮ እኮ ኣይትሽግር። ንክርስቶስ ምስ ረኣኩሞ ግን ካብ ናይ ሕቶ ዓለም ክትወጹ ኢኹም። በኢየሱስ ስም። ሃሌሉያ። እስከ ኢየሱስ ህይወተይ ይበሉ። ኢየሱስ ህይወተይ ይበሉ። ኢየሱስ ህይወተይ ይበሉ። ዕጋበተይ ንሱ ይበሉ። ሃሌሉያ። እስኹም እንጀራ ህይወት በሊዕኩም ኢኹም፣ ደጊምኩም ድማ ኣይትጠምዩን ኢኹም። ንስኹም ማይ ህይወት ሰቲኹም ኢኹም፣ ደጊምኩም ድማ ኣይትጸምኡን ኢኹም። ተወዲኡ። ሃሌሉያ። ኣሜን፣ ኣሜን፣ ኣሜን። ምኽንያቱ ናይ መቐረት መጨረሻ መቐረት ረኺብናዮ ኢና። ኣነ ኢሉ ዝመጸና መቐረት መቐረት ኣይኮነን ንዓና፣ ካልእ መቐረት ጥዒምና ኢና። ሃሌሉያ፣ ሃሌሉያ። እስከ ኢየሱስ ጎይታ እዩ እስከ በሉ። ሳምታይምስ ኣብ ሓደ ስፍራ ኾንካ ካብኡ ዝበልጽ ነገር ክሳዕ ዘይረኣካ እቲ ስፍራ እዩ ናይ መጨረሻ ዝመስለካ። ካልእ ምስ ረኣካ ግን እሱ ባዶ ከም ዝኾነ ክትፈልጥ ትጅምር። ንየሱስ ረኣዮ፣ ንየሱስ ፍለጦ። ህይወት ማለት እንታይ ማለት ምዃኑ ሽዑ ክትረኽቦ ኢኻ። ንህይወት ትኽክለኛ ትርጓሜኣ ክርስቶስ እዩ። ኣሜን። ንህይወት ትኽክለኛ ትርጓሜኣ ክርስቶስ እዩ። ሃሌሉያ። እስከ ክርስቶስ እዩ እስከ በሉ። ራሄላ፣ ሙሴን ኣኪለን ኮፍ ኢሎም ኣለዉ፣ ጀሚሩ ኣሎ ስብከት፣ ንዑ በልዮም። ምጀመርካ ጸውዕኒ ኢሎም። ኢየሱስ ጎይታ እዩ። ኣሜን። ሓደ ነገር ክነግረኩም፣ ነገራት ኣብ ትኽክለኛ ትርጓመ እንተ ደኣ ደይረኺብኩሞም ከጸልሉኹም እዮም። ናይ ነገር መጨረሻ ኣብ ትኽክለኛ ምትርጓም እዩ ዘሎ። ህይወት እንታይ እዩ? እንታይ እዩ ህይወት ንዓኻ? ንህይወት በየናይ መልክዕ ተርጒምካያ ኣለኻ? ትርጓሜኻ ኸ ኣብቲ ናይ መጨረሻ ናይ ህይወት ብጽሕና ኣብጺሑካ ድዩ? ብዙሕ ሰብ ኣብ ህይወት ዝሻቐል ዘሎ፣ ብዙሕ ሰብ ኣብ ህይወት ዝሽገር ዘሎ ንምንታይ ትፈልጡ? ንህይወት ምትርጓማ ስለ ዘይከኣለ እዩ። ኢየሱስ ንዘለኣለም ጎይታ እዩ። ኣብ ክራይስት ምስ መጻና ግን ናይ ትርጓመ ኩሉ መጨረሻ በጺሕናዮ ኢና። ኣሜን፣ ኣሜን፣ ኣሜን። ምኽንያቱ ኣብ ክርስቶስ ዝበጽሐ ዘበለ ሰብ ዝስወሮ ነገር የለን ኣብ ህይወት። ኣሜን፣ ኣሜን፣ ኣሜን። ንምንታይ? ብዘሎ ፍልጠት ኩሉ፣ ብዘሎ ምስጢር ኩሉ ኣብ መን እዩ ዘሎ ኢልዎ? ኣብ ክርስቶስ። እሱ ዘለዎ እንታይ ኣለዎ? ኩሉ ምስጢራት ኣምላኽ ተገሊጹሉ እዩ። ኣይ፣ ኣይ፣ ኣይ። እስከ ኣሜን በሉ። ኣሜን እስከ በሉ። እስከ በጺሐ እየ በሉ። ናብ ከተማ ህያው ኣምላኽ በጺሐ እየ። ናብ ጽዮን፣ ናብ ሓዳሽ የሩሳሌም በጺሐ እየ። ናብታ ድምጺ እልልታ ዘለዋ ከተማ ሓጎስ በጺሐ እየ። ሃሌሉያ! ኢየሱስ ጎይታ እዩ። ሎሚ መበል 12፣ 13 ክፋል ብዛዕባ ለውጢ ድብል ትምህርቲ ኢና ክንመሃር። ንነዊሕ ግዜ ሓደ ትምህርቲ ክምህረኩም ቀንየ ኣለኹ። እንታይ ድብል ትምህርቲ? ለውጢ። እቶም ደይተመሃርኩም ሰባት ኬድኩም ኣብ ናትና ዩቱብ ኣቲኹም፣ ሰላሓዲን CRG ኢልኩም ኣቲኹም፣ ካብ ቀዳማይ ክፋል ክሳብ 10 ክፋል ኣብኡ ኣለኩም። ስለዚ ኩልኹም ጥራዝኩም ቢሮኹም ሓዙለይ። ሃሌሉያ። ምንድነው ደስ የሚለኝ? ልቤ ደስታ የሞላ ሐሴት የሚያደርግበት ይሄ ምስጢር ምንድነው? ምንድነው ደስ የሚለኝ? ኣካቶ ዛባያራ ቦሳ። ልቤ ደስታ የሞላ ሐሴት የሚያደርግበት ይሄ ምስጢር ምንድነው? ጌታ ኢየሱስ ስላለኝ ነዋ፣ ኢየሱሴ ስላለኝ ነዋ፣ ጌታ ኢየሱስ ስላለኝ ነዋ፣ ኢየሱሴ ስላለኝ ነዋ። ሃሌሉያ። ንጎይታ ጌና ክነምልኾ ኢና። ኣነ ኣብዚ ኮይንና እንዳምለኽና ኮለና ዓቢ ጉባኤ እንዳረኣኩ እየ ደምልኽ ነይረ። በዚ ኦርጋኒስት፣ በዚ ጊታሪስት፣ በዚ ጃዝ ድሃርም፣ በዚ ጻዕዳ፣ በዚ ጸሊም፣ ኣብዚ ድማ ጸዓዱን ጸለምትን ኣብ ካልእ ዓለም ኮይነ እየ ደምልኽ ነይረ። ናይ እምነት ሰባት ንሎሚ ብሎሚ ኣይኮኑን ዝነብርዋ፣ ንጽባሕ ኣብ ሎሚ እዮም ዝነብርዋ። ኣሜን፣ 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 ኣሜን። ኣነ ተራእዩኒ ኣሎ ኮይኑ ኣሎ ማለት እዩ። እንተ ርኢኺ ኮይኑ እዩ። እዚ ሕጊ እዩ። ነብርሃም እንታይ ኢሉ? ኣብርሃም ኢሉ፣ ረአ ኢሉ። ህይወት ኣካይዳኣ ብምርኣይ እዩ ዝጅምር። እንታይ ርኢኻ ንዑ ኢኻ ክትበጽሖ። እሲ ዘሎ ኩነታትካ፣ ዘሎ ኣብ ከባቢኻ ዘሎ ጥራሕ እንተ ደኣ ትርኢ ኣለኻ ኮንካ፣ ጽባሕ ከም ሎሚ ክትነብራ ኢኻ። እሲ ህይወት ናብቲ ውሽጥኻ ዝርእዮ እያ ትኸይድ። ኢየሱስ ንዘለኣለም ጎይታ እዩ። ኣሜን፣ ኣሜን። ህይወት ኣካይዳኣ እንተፈሊጥካዮ ሲምፕል እያ፣ ኣካይዳኣ እንተዘይፈሊጥካዮ ግን ኣሸጋሪት እያ። ኣለና ብሓንሳብ? ስለዚ ህይወት ኣካይዳኣ ንዝፈለጠ ሰብ፣ ኣካይዳኣ ንዝተረድአ ሰብ ኣዝያ፣ ኣዝያ፣ ኣዝያ ሲምፕል እያ። ኣለና ብሓንሳብ? ኢየሱስ ንዘለኣለም ጎይታ እዩ። ሃሌሉያ። ህይወት ከቢድ ኣይኮነን። ብዙሕ ግዜ ህይወት ከቢድ እዩ ሰሚዕና ኣለና። ኣብ የሱስ ህይወት ቀሊል እዩ። ኣሜን። ኣብ የሱስ ህይወት ቀሊል እዩ። እስከ ለውጢ በሉ። ለውጢ፣ ቼንጅ። ኣብ ህይወት ካብቲ ሓደ ኣዝዩ ባህርያዊ ዝኾነ ነገር እንታይ እዩ ተዳ ኢልኩምኒ? ለውጢ። ለውጢ ኣብ ህይወት ነፍሲ ወከፍ ሰብ ደየቋረጽ፣ ወላ ፍቶ ወላ ጽላእ፣ ደየቋረጽ ነገር እንታይ እዩ ተዳ ኢልካኒ? ለውጢ። ወይ ትኽክለኛ ለውጢ ብህይወትካ ክመጽእ እዩ፣ ወይ ንዓኻ ተቖጻጺሩ ደብኬካ ለውጢ ብህይወትካ ክመጽእ እዩ። ለውጢ ግን ኣብ ህይወት ኣየቋርጽን እዩ። ተፈጥሯዊ፣ ኣብ ተፈጥሮ ባህርያዊ ዝኾነ ነገር እንታይ እዩ ተዳ ኢልኩምኒ? ለውጢ ኣሎ። ለውጢ፣ ለውጢ፣ ለውጢ። ኣብ ሲዝን ለውጢ ኣሎ፣ ኣብ ዌዘር ለውጢ ኣሎ፣ ኣብ ህይወት ለውጢ ኣሎ፣ ኣብ ፍጥረት ለውጢ ኣሎ፣ ኣብ ኣግራብ ለውጢ ኣሎ። ለውጢ፣ ለውጢ ኣብ ህይወት ንቡር እዩ። እቲ ሕቶ ግን እስኻ ትቆጻጸሮ ለውጢ ኣብ ህይወትካ ኣለካ ድዩ ወይስ ዝቆጻጸረካ ለውጢ ኣብ ህይወትካ ዘለካ? ስለዚ ለውጢ እንተ ደኣ ኣብ ህይወት ግዴታ ኮይኑ፣ ካብ ዝቆጻጸረካ ለውጢ ዝመጸካ ትቆጻጸሮ ለውጢ ከተምጽእ ሎሚ እንታይ ግበር? ተባራበር። ንዝተባራበሩ ሰባት ዝቆጻጸርዎ ለውጢ እዩ ድመጾም። ንዝደቀሱ ሰባት ግን ዝቆጻጸሮም ለውጢ እዩ ድመጾም። ህይወት ጉዕዞ እዩ። ዝድቅስ ሰብ ኣብ ህይወት ኣየድልን እዩ። ንምንታይ? እንተ ደቂስካ ኣብ ህይወት ድቆጻጸረካ፣ ነብስኻ ዘይደልዮ ለውጢ ከም ዝመጸካ ኣይትረስዕ። ንምንታይ የሱስ ምሳኺ ከሎ ትነብዒ? ንምንታይ ኣምላኽ ምሳኺ ከሎ ትጭነቒ? ንምንታይ ጎይታ ምሳይ ከሎ ኣብ ፍራስትሬሽን ይኣቱ? ዋይ? ለውጢ ብህይወት ግዴታ እዩ። ስለዚ ለውጢ እንተ ደኣ ተቖጻጺርካዮ ኣዝዩ በረኸት እዩ። እንተ ደኣ ተቖጻጺሩካ ግን ሓደገኛ መርዚ እዩ። ኣብ ህይወት ገለገለ ሰባት ንታሕቲ ከንቆልቁሉ ከለዉ ትርኢ፣ ገለገለ ሰባት ግን ንላዕሊ ክወፁ ከለዉ ትርኢ። ኣምላኽ ኣይኮነን ነቲኦም ዘውርዶም ዘሎ፣ ኣምላኽ ኣይኮነን ነቲኦም ዘልዕሎም ዘሎ፣ ንሶም እዮም። ኣይትረስዕ ኢኻ፣ ስለ ህይወትካ ቀዳማይ ተሓታቲ ንስኻ ኢኻ። ኤክስኪውዝ ኣብ ላይፍ ኣይሰርሕን እዩ። ምኽንያቱ ምርጫኻ ኣብ ኢድ ኣምላኽ ዘይኮነ ኣብ ኢድካ እዩ ዘሎ። ኣምላኽ እኳ ንገዛእ ርእሱ ኣብ ህይወትካ ብዘይናትካ ምርጫ ብግዲ ኣትዩ ምንም ስራሕ ኣይሰርሕን እዩ። ልክዕ ኣምላኽ ከምኡ ካብ ኮነ ሰይጣን ከዓ ከምኡ እዩ። ኣይገርመኩምን? ብዙሕ ግዜ ሰይጣን፣ ሰይጣን፣ ሰይጣን ኢና ንብል። እመኑኒ፣ ሰይጣን ንፍቓድካ ዘይምሃብ እንተተላሚድካ ኣይቀርበካን እዩ። ሰይጣን ኣብ ፍቓድኪ ዘይምእታው እንተተላሚድኪ ኣብ ናትኪ ቴሪቶሪ ኣይሰርሕን እዩ። ኣምላኽ እኳ ብዘይ ፍቓድካ ኣብ ህይወትካ ክሰርሕ ዘይክእል ካብ ኮነ፣ ሰይጣን ደኣ ብኽንደይ ዕጽፊ ብዘይ ናትካ ፍቓድ ኣብ ህይወትካ ደይሰርሕ? ሃያያ፣ ኧረ ከም የሱስ ኩን። ሰይጣን ናባይ መጸ፣ ኣባይ ግን ወላ ሓደ ኣይረኸበን። That's it። ንዲያብሎስ ተቃውሞ፣ ንሱ ድማ እንታይ ክገብር እዩ? ክርሕቕ እዩ። It's up to you። ንዓኻ እዩ ዝምልከት ማለት እዩ። እንታይ ዓይነት ህይወት ኢኻ ጽባሕ ክትነብር? ንዓኻ እዩ ዝምልከት። እንታይ ዓይነት ህይወት እዩ ጽባሕ ክህልወኪ? It's up to you። ሃሌሉያ፣ ሃሌሉያ፣ ሃሌሉያ። ኣሜን፣ ኣሜን፣ ኣሜን። ለውጢ ኣብ ህይወት ኣገዳሲ እዩ። ገለገለ ኣብ ጸጽባሕ ህይወቶም ብዘይደልይዎ ለውጢ እንዳተዋሕጦም ኣብ ስቅያት ዓለም ድነብሩ ኣለዉ። ገለገለ ድማ ንላይፎም መዓልታዊ ኢንጆይ ድገብርዋ ኣለዉ። ንህይወቶም መዓልታዊ ድስሕቁላን ደስተማቕርዋን ኣለዉ። በኢየሱስ ስም ሎሚ ንስኹም ከምኡ ክትኮኑ ኢኹም። ኣሜን፣ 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 ኣሜን። ግዲ የብልካን፣ ኣይመሰየን። ሃሌሉያ። ጌና እዩ ዘሎ። ብሕጂ ዘይተጻሓፉ ምዕራፋት ናይ ህይወትካ ኣለዉ። ክሳብ ሕጂ ዝተበላሸወ ምዕራፍ ኣለካ ድዩ? ግዲ የብልካን፣ ሓድሽ ምዕራፍ ይጽበየካ ኣሎ። ሕጂ ጽቡቕ ንምጽሓፍ be ready። ነቲ ጎንኻ ዘሎ ሓድሽ ምዕራፍ ይጽበየካ ኣሎ በልዎ። ጥራሕ ጽቡቕ ንኽትጽሕፍ ተዳሎ በልዎ። ናይ ትማሊ ምዕራፍ በልዎ፣ ረሳዓዮ በልዎ፣ ዕጸዎ በልዎ። ንጽቡቕ ምዕራፍ ግን በልዎ፣ ተዳሎ በልዎ፣ ተዳሎ በልዎ፣ ተዳሎ በልዎ። ሃሌሉያ። ምኽንያቱ ነጊረኩም እየ፣ ስለ ትማሊ ምንም ነገር ኣይትገብሩን ኢኹም፣ ስለ ጽባሕ ግን ብዙሕ ነገር ክትገብሩ ትኽእሉ ኢኹም። መን ኣሎ ትማሊ ዘየባላሸወ? መን ኣሎ ትማሊ ዘይተጋገየ? መን ኣሎ ትማሊ ዘይወደቐ? ኣይተጋገናን ዲና? ተጋጊና። ብሕማቕ ጎደና ኣይኬድናን ዲና ኬድና? ብኽፍኣት ኣይከድናን ዲና ኬድና? ኣይሰሓትናን ዲና ስሒትና? ኣይበኸናን ዲና በኺና? ኣይተቐንዘናን ዲና ተቐንዚና? ግን ብጸጋ ኣምላኽ ኣብዚ ኣለና። ሃሌሉያ። ስለዚ ሎሚ ከመይ ኣለኺ ብዘየገድስ፣ ጽባሕ ግን ከም ሎሚ ኣይክትህልውን ኢኺ እቲ ሕቶ። ጥራሕ ንለውጢ ብሩህ ዝኾነ ናይ ኣረኣእያ ዓቕሚ ኣብ ውሽጥኺ ይሃልኺ። ሃሌሉያ። እስከ በቲ ዝበና ሓይሊ በሉ። ኣብ ቅድመይ ዘለዉ ምዕራፋት በሉ። ጽቡቕ ታሪኽ ክጽሕፈሎም እየ በሉ። ኣነ ድማ ኢንጆይ ክገብሮም እየ በሉ። ሃሌሉያ። በኢየሱስ ስም ኣብ ቅድሜኺ ዘለዋ መዓልቲ ብእልልታ እምበር ብብኽያት ኣይትሓልፍየንን ኢኺ። ሃሌሉያ። ሃሌሉያ። ኢየሱስ ንዘለኣለም ጎይታ እዩ። ኢየሱስ ንዘለኣለም ጎይታ እዩ። እቲ ዝገርመኩም ነገር፣ ስለ ለውጢ ኣዝዩ ደስ ክብለኩም ዘለዎ፣ ካብቲ ንስኹም ስለ ገዛእ ርእስኹም ትደልይዎ ለውጢ ንላዕሊ፣ ኣምላኽ ናትኩም ለውጢ ካባኹም ንላዕሊ ይደሊ። ካብቲ ሓደ ስለ ለውጢ ንልበይ ዘዕርፎ ነገር፣ ካብቲ ሓደ ስለ ለውጢ ንልበይ ዘዕርፎ ነገር እንታይ ትፈልጡ ዲኹም? ካብ ሰላሕ ክልወጦ ዝደሊ ንላዕሊ ኣምላኽ ሰላሕ ክልወጦ ዝደሊ ይበልጽ። እንተ ደኣ ኣምላኽ ናተይ ጽቡቕ ለውጢ ዝደሊ ኮይኑ፣ who cares ኣብ ዙርያይ ዘሎ ዝመሰለ ይምሰል ክልወጥ እየ። ዝተሰአ ይተስአኒ ክልወጥ እየ። ድጸልአ ይጽለአኒ ክልወጥ እየ። I don't care፣ ምኽንያቱ ኣምላኸይ ኣፍቂሩኒ እዩ። ኧረ ኣሜን፣ ኣሜን፣ ኣሜን። እቲ ጉዳይ እግዚኣብሔር እዩ። ሰባት ብዙሕ ኣስማት ለጢፎምልካ ክኾኑ ይኽእሉ እዮም፣ ምኽንያቱ ናይ ሎሚ ጎደናኻ ሪኦም። እዚ ዘይጠቅም፣ እዚ ዕዋላ፣ እዚ ሰኽራም፣ እዚ ድራጊስት ተባሂልካ ክትከውን ትኽእል ኢኻ። እሱ ይኮነ እቲ ሕቶ፣ ኣምላኽ እንታይ ስም ለጢፉልካ ኣሎ እዩ እቲ ገዳሲ። ሃሌሉያ፣ ሃሌሉያ። ትፈልጡ ዲኹም፣ እግዚኣብሔር ኣብ ናይ ጸልማት ጎደና እንዳኸድካ በቲ ዘለኻዮ ጎደና ከም ዘይልክዐካ ትፈልጡ? ናቱ ኣዒንቲ ፍሉያት እየን። ኣዒንቱ ኣዒንቲ ፍቕሪ እየን። ኣለኹም ምሳይ? That's why ኣነ I remember ሙሉእ ለይቲ ክንሰቲ ሓዲርና ካሕ ኢልና መሬት ተወዲኣ፣ ሽዑ ጎይታ ዛረበኒ ነይሩ። ንዓለም ክትበጽሓ ኢኻ፣ ሰባኺ ክትከውን ኢኻ፣ ስመይ ክትገልጽ ኢኻ ብለኒ ነይሩ። ለካ ሰብ ከም ዝዛረቦ እሱ ይዛረብን እዩ። ሰብ ከም ዝርእዮ ንሱ ይርእን እዩ። ሎሚ በኢየሱስ ስም ናይ እግዚኣብሔር ኣዒንቲ ክትረኽብዎን ኢኹም፣ ብሓይሊ ክትልወጡ ኢኹም። ዝሕዘኩም ዘበለ ክትረግጽዎ ኢኹም። ኢየሱስ ንዘለኣለም ጎይታ እዩ። እሱ ኸመይ ከም ዝርእየኪ ምስ በጻሕክዮ ለውጥኺ ሽዑ ክጽብቕ እዩ። ኣሜን፣ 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 ኣሜን። ሕጂ ኣብዛ ሰዓት ኣምላኽ ከመይ እዩ ዝርእየኪ? ጽሑፍ ክዛረብ ከሎ ዮሃንስ እንታይ ኢሉ? እቲ ዘፍቅረና ዘሎ። እንታይ? ዘሎ። ዘሎ ናይ ምንታይ ምልክት እዩ? ህልው። ኣምላኽ ሕጂ ንዓና እንታይ እዩ? የፍቅረና ኣሎ። የፍቅረና ኣሎ። ናይ እግዚኣብሔር ፍቕሪ ብባህሪኡ ካብ ርእሱ ዝፈስስ ፍቕሪ እዩ። ካባኺ ዝጅምር ፍቕሪ ይኮነ። እስኺ ውረዲ፣ እስኺ ደይቢ፣ እሱ ፍቕሪ እዩ ንዓኺ። ንምንታይ መሲልኪ? ኣሰራርሓ ፍቕሪ ኣምላኽ ካባኻ ኣይትጅምርን እያ፣ ካብ ርእሱ እያ ትጅምር። ኣሜን፣ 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 ኣሜን። ስለዚ ለውጢ ኣብ ህይወት ብጣዕሚ ኣገዳሲ እዩ። ስለዚ ዝተፈላለዩ ዓይነት ሰባት ከም ዘለዉ ተማሂርና ኣለና። ለውጢ ፈጠርቲ ኣለዉ፣ ለውጢ ተጸበይቲ ኣለዉ፣ ብለውጢ ተዋሓጥቲ ኣለዉ። ሓቀይ? ንትማሊ እንዳረኣዩ ንሎሚ ብእህህታ ዝነብሩ ኣለዉ፣ ብናይ ትማሊ ዓወቶም ንሎሚ ዝንፍሑ ኣለዉ፣ ንሎሚ ጥራሕ ዝርእዩ ኣለዉ፣ ንጽባሕ እንዳረኣዩ ድማ ንሓድሽ ዓወት ዝዳለዉ ኣለዉ። ኣሜን፣ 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 ኣሜን። ስለዚ ንሕና ካብቶም ብናይ ትማሊ ቃንዛ ንሎሚ እህ ድብሉ ሰባት ኣይኮንናን። ንሕና ካብቶም ብናይ ትማሊ ዝገበርናዮ ጽቡቕ ነገር ንሎሚ ንንፋሕ ሰባት ኣይኮንናን። ኖ፣ ኖ፣ ኖ። ኣነን ንስኹምን ንትማልን ንሎምን ሰጊርና ንጽባሕ ንጥምት ሰባት ኢና። ኣሜን፣ ኣሜን። ሃሌሉያ። ስለዚ ኣብዘን ዝሓለፋ መዓልታት ሓደ ትምህርቲ ክንመሃር ቀኒና። ለውጢ ብጸጋ ኣምላኽ። ብዙሕ ሰብ ለውጢ ዝኸብዶ ንምንታይ ትፈልጡ ዲኹም? ንናይ ኣምላኽ ጸጋ ከመይ ገይሩ ከም ዝጥቀመሉ ስለ ዘይፈልጥ እዩ። ብዓቕምኻን ብኽእለትካን ጥራሕ ስለ ትጽዕር ዘለኻ ኢኻ ትሽገር ዘለኻ። ናይ እግዚኣብሔር ጸጋ ግን ንዓኺ ክሳብ ዝደለኽዮ ክትጥቀምሉ ኣቨለብል ኮይኑልኪ እዩ። ኣድቫንቴጅ ውሰዱ። ገለ ገለ ኣዒንቶም ዝተኸፍተ ነቲ ንህይወቶም ዝተዳለወ ጸጋ ኣምላኽ ኣብ ጸጽባሕ ይጥቀምሉ እሞ ኣብ ጸጽባሕ ከኣ ይትስኡ። ናይ ኣምላኽ ጸጋ ሓንሳብን ንሓዋሩን ንኹልና ተለቒቑ እዩ። ከም ኣጠቓቕማና እዩ ሕጂ። ኣብዚሕኪ ጸጋ ኣምላኽ ተጠቀሙሉ። ኣብዚሕካ ንርእስኻ ምርኣይ ገዲፍካ ኣብዚሕካ ንጸግኡ ምውካል ጀምር። ኣሜን። ምኽንያቱ ኣብ ጸጋ ኣምላኽ ክትውከል እንተ ደኣ ጀሚርኪ፣ ብዓቕምኺ ዘይኮንኪ፣ ብዓቕሚ ኣምላኽ ንህይወት ምንባር ክትጅምሪ ኢኺ። ብዓቕሚ ኣምላኽ ንህይወት እንተ ደኣ ነቢርክያ ድማ፣ ኣብ ጸጽባሕ ክብሪ ክረኣየኪ እዩ። ኣብ ጸጽባሕ ሰናይ ነገር ክወጸልኪ እዩ። ኣብ ጸጽባሕ ጽቡቕ ደሃይ ክስምዐኪ እዩ። ሎሚ ድማ ካብቶም ሓደ ናይ እግዚኣብሔር ጸጋ ኣብ ህይወትና ለውጢ ንኽመጽእ፣ ማለት ኣምላኽ ዝደልዮ ዓይነት ለውጢ ንኽመጽእ ናይ እግዚኣብሔር ጸጋ ኣብ ህይወትና ዝገብሮ ክነግረኩም እየ። ሎሚ ዝምህረኩም ትምህርቲ ለውጢ ብሓጎስ። ጆይ፣ ሃሌሉያ። ለውጢ ብሓጎስ። ሃሌሉያ፣ ሃሌሉያ። ሎማዓንቲ ድሕሪ እዛ ትምህርቲ እዚኣ ከየቋረጽኩም ትስሕቁ ሰባት ክትኮኑ ኢኹም። ምኽንያቱ ናይ ሰሓቕ ምስጢር ተማሂርኩም ክትወጹ ኢኹም። እስከ ለውጢ ብሓጎስ እስከ በሉ። ለውጢ ብሓጎስ በሉ። ሃሌሉያ። ፊልጲ ምዕራፍ 4። ፊልጲ 4። Thank you, Jesus. ፊልጲ 4 ካብ 4። እሺ፣ ፊልጲ 4 ካብ 4 ኩልኹም ረኺብኩሞ? ኩልኹም ንምንባብ ተዳለዉ። ኦኬ፣ ዓው ኢልኩም ፊልጲ 4 ካብ 4 ጀሚርና ክሳብ 7 ደሎ ከነንብቦ ኢና። ሓደ፣ ክልተ፣ ሰለስተ። እሺ፣ ኣንቢብኩም ምንም ኣይሰማዕኩን። ኦኬ፣ ብጎይታ ኩሉ ሳዕ ተሓጎሱ። ቀጺሉ እንታይ ኢሉ? ደጊመ ተሓጎሱ እብለኩም ኣለኹ። ድገምዋ። ብጎይታ ብጎይታ ኩሉ ሳዕ ተሓጎሱ፣ ደጊመ ተሓጎሱ እብለኩም ኣለኹ። እቲ ለውሃትኩም ኣብ ቅድሚ ኩሉ ሰብ ይፈለጥ። እግዚኣብሄር ቀረባ እዩ። ድሌትኩም ዘበለ ብጸሎትን ልማኖን፣ ምስናይ ምስጋና፣ ኦኬ። ብገለ እኳ ኣይትጨነቑ። ቀጺሉ እንታይ ኢሉ? ኣሜን፣ ኣሜን። የሱስ ጎይታ እዩ። ብገለ እኳ ኣይትጨነቑ። እቲ ካብ ኩሉ ኣእምሮ ዝበልጽ ሰላም ኣምላኽ ድማ ንልብኹም ንሓሳብኩም ብክርስቶስ የሱስ፣ ብክርስቶስ የሱስ፣ ብክርስቶስ የሱስ፣ ብክርስቶስ የሱስ። ኦኬ፣ ምዕራፍ 4 ደጊምኩም ሕጂ ኣንብብዋ። ብጎይታ፣ ንርእስኹም እንዳሓሰብኩም ኣንብብዋ። ብጎይታ፣ ኣስተውዕሉ። መጽሓፍ ቅዱስ ንሓደ ቃል ክልተ ግዜ እንተ ደኣ ደጊምዎ፣ ነዚ ነገር እዚ ኣዝዩ ኣገዳሲ እዩ ማለት እዩ። ኣቕልብ እዩ ዝብለካ ዘሎ። ኢምፖርታንት ጉዳይ እዩ ማለት እዩ። ምኽንያቱ ሓደ ቃል ኣብ ዘ ሰይም ግዜ ክልተ ግዜ እንድሕር ተደጊሙ፣ እግዚኣብሔር ኣምላኽ ነቲ ቃል እቲ ኣዚና ከነቕልበሉ ደሊና ኣሎ ማለት እዩ። ሃዋርያ ጳውሎስ ንሰብ ፊልጲ ንሓደ ነገር ኣዝዮም ከቕልቡሉ ደልዩ። ንምንታይ? ሓጎስ። እስከ ሓጎስ በሉ። ሓጎስ። ብጎይታ እንታይ ግበሩ ኢልዎም? ኩሉ ግዜ ተሓጎሱ። ብኻልእ ኣዘራርባ፣ ኣብ ነፍሲ ወከፍ መዓልትና ኣምላኽ ዝደልዮ ለውጢ ንኸነምጽእ ኣዝዩ ዓቢ ተራ ዝጻወት ሓጎስ እዩ። ብሓጎስ ዘይነብር ክርስትያን ኣምላኽ ዝደልዮ ለውጢ ኣብ ህይወቱ በፍጹም ኣይትርእይን ኢኻ። ካብቲ ሓደ ኣምላኻዊ ለውጢ ከየቋረጽኪ ኣብ ህይወትኪ ከተስተማቕሪ ዝገብረኪ ዋና ናይ ለውጢ መንገዲ ሓጎስ። እስከ ሓጎስ በሉ። ሓጎስ በሉ። ስለዚ ሃዋርያ ጳውሎስ ሓጎስ ኣብ ህይወትና ኣዝዩ ዓቢ ተራ ስለ ዝጻወት እንደገና ደጊሙን ደጋጊሙን ተሓጎሱ ኢልዎ። ብዙሓት ክርስትያናት ጸላኢ ኣበይ ስፍራ ይጻወተሎም እንተ ደኣ ኢልኩምኒ፣ ኣብ ናይ ሓጎስ ስፍሮም እዩ ዝጻወተሎም። እንተ ደኣ ሓጎስኪ ኣብ መዓልታዊ ህይወትኪ ደይተስተማቕርዮ ኮንኪ፣ ምንቕቓሕ የድልየኪ ኣሎ። ንምንታይ? ምኽንያቱ ኣብቲ ሓጎስ ዘለዎ ዘሐጉስ ለውጢ ኣሎ፣ ኣብቲ ሓጎስ ዘይብሉ ድማ ዘሐጉስ ለውጢ የለን። ብጎይታ ኩሉ ሳዕ፣ ሓደ ሓደ ግዜ ኣይኮነን ኢልዎም፣ ኩሉ ሳዕ ኣብ ህይወትና ኩሉ ግዜ ከየቋረጽና ከነስተማቕሮ ዘለና ሓጎስ እዩ። እስኪ ሓጎስ በሉ፣ ሓጎስ በሉ፣ ሓጎስ በሉ። እግዚኣብሔር ኣምላኽ ካብቲ ሓደ ብመንፈሱ ብጸግኡ ንለውጢ ዝኸውን ውህበት ዝሃበና ሓጎስ እዩ። ጸጋ ኣምላኽ ኣብ ህይወትካ ዕድል ክረክብ ከሎ፣ ኣብ ናይ ሓጎስ ዓለም መዓልታዊ ከም ትነብር እዩ ዝገብረካ። ጸጋ ኣምላኽ ኣብ ዘለዎ ሓጎስ ኣሎ፣ ጸጋ ኣብ ዘይብሉ እዩ ሓጎስ ዘየለ። ኣብ ህይወትክን ኩሉ ግዜ ክትጥንቀቓሉ ዘለክን ኩነታትኩም፣ ትሓልፍዎ ነገራት ንሓጎስኩም ከይወስድ። ሓጎስኩም ተወሲዱ ማለት ናብ ድኻም ትኣትዉ ኣለኹም ማለት እዩ። ሲምፕል። ኣለኹም ምሳይ? ደይሕጎስ ክርስትያን፣ ብሓጎስ ዘይነብር ክርስትያን፣ ርግጸኛ ኮይነ ክነግረኩም እየ፣ ኣብ ህይወቱ ኣምላኻዊ ለውጢ ይመጽእን። ኢምፖሲብል። ይሲ፣ ንኣምላኽ ኢንጆይ ምግባር ደይተላመደ ክርስትያን ኣምላኽ ዝደልዮ ለውጢ ብህይወቱ ከምጽእ ኣይክእልን እዩ። ነቲ ጎንኺ ዘሎ ተሓጎስ በልዮ። እዚ ቤት ቤት ሓጎስ እዩ በልዮ። ኩሉ ግዜ በልዮ፣ ተሓጎስ። ፊልጲ ምዕራፍ 3 ጥቕሲ 1። ፊልጲ 3:1። ሃሌሉያ። ፊልጲ 3:1። ብዝተረፈስ ኣሕዋተይ፣ ብጎይታ ባህ ይበልኩም። እዚ መሊሰ ንምጽሓፍ ንዓይ ጭንቂ ነገር ኣይኮነን፣ ንዓኻትኩም ግና ንጽንዓትኩም እዩ። እዛ ንጽንዓትኩም ደላ ኣብቲ ናይ እንግሊሽ ንዓኹምሲ ሓለዋ እያ ትብል። ሃዋርያ ጳውሎስ እንታይ ይብል ኣሎ መሲልኩም? ኣነሲ ደጊመ ደጋጊመ ተሓጎሱ ካብ ምባል ንዓኹም ስቕ ኣይብልን እየ ኢልዎም። ንምንታይ? እንተ ደኣ ደጊመ ደጋጊመ ሓጎስ ኣዘኪረኩም፣ ፍቓደኛታት ኮንኩም ኣብ ሓጎስ ክትነብሩ እንተጀሚርኩም፣ ንህይወትኩምሲ ክሕልዋ እዩ እዚ ሓጎስ እዚ። ሓጎስ ኣምላኽ ንህይወትኪ ክሕልዋ ይኽእል እዩ። ካብ ምንታይ ይሕልወካ? ካብ ፍርሒ ይሕልወካ፣ ካብ ጭንቀት ይሕልወካ፣ ካብ ጥፍኣት ይሕልወካ፣ ካብ ውድቀት ይሕልወካ። ሓጎስ ኣምላኽ እንተ ደኣ ኣብ ህይወትካ ተስተማቕር ኮንካ፣ ንሓጎስ ኣምላኽ ኣብ ህይወትካ ዕድል እንተ ደኣ ሂብካዮ፣ ንህይወትካ ሓለዋ ክኾነካ እዩ። እዚ ጥራሕ ኣይኮነን፣ ሓጎስ ኣምላኽ ንህይወትካ ስክዒት ክኾነልካ እዩ። ድተሳኽዐ ህይወት ክህልወካ፣ ሰክሰስፉል ላይፍ ክህልወካ ናይ እግዚኣብሔር ጆይ የድልየካ። ርኢኹም፣ ንሓጎስ ኣምላኽ ኣብ ህይወቶም ከየቋረጹ ዝሕዙ ሰባት፣ ንሓጎስ ኣምላኽ ኣብ ህይወቶም ፕሮቴክት ዝገብሩ ሰባት፣ እቲ ሓጎስ ተመሊሱ ንዕኦም እዩ ድሕልዎም። ሄይ! ንሓጎስ ኣብ ውሽጥኻ ተኻናኸኖ፣ እሱ ኸኣ ንዓኻ ክከናኸነካ እዩ። መን ሒዙኒ ሎሚ? ሽግርና እኮ ክርስትያናት ኣብ ዙርያና ዘሎ ንፋስ ንሓጎስና ክሰርቕ ስለ ንገድፎ እዩ። ገለ ነገር ከጋጥመኩም ትወርዱ ንታሕቲ፣ ገለ ነገር ከጋጥመክ ናብ ጭንቀት ትኣትዊ፣ ገለ ነገር ከጋጥመካ ናብ ሓዘን ትኣቱ። ብራዘር፣ ኣይከኣልካዮን ትካይዳ፣ ኣይከኣልክዮን ትካይዳ። ሓጎስኪ ምንም ነገር ክወስዶ ኣይተፍቅዲ። እስኪ ሓጎስ በሉ። ኣብ ውሽጠይ ዘሎ ሓጎስ በሉ። ናይ ህይወተይ ሓለዋ እዩ በሉ። ኧረ በኢየሱስ ስም ዝሓዘኒ ሰብ ሎሚ። ብሓጎስ ኣምላኽ ኢኻ ንህይወትካ ጽባቐኣ ትሕልወላ። ጂሰስ፣ ሃሌሉያ። ኩሉ ግዜ ካብ ክብሪ ናብ ክብሪ ክትሳገር ጆይ። እስከ ጆይ በሉ። ጆይ እስከ በሉ። ሓጎስ። ኣብ ዙርያኺ ዘሎ ነገር ነቲ ናይ ልብኻ ሓጎስ ክትንክፎ ኣይተፍቅድሉ። ኧረ ወንጌል ክትዛረቡ ከለኻ ፍሽኽታ ኣብ ገጽካ ኣይሰኣን፣ ሓጎስ ኣብ ገጽካ ኣይሰኣን። ሓደ ምስጢር ክነግረኩም፣ ገለገለ ሰባት የለውን እኮ ብሓጎስ። ገጾም ሶ ሲሪየስ እዩ ገጾም። ገለገለ ሰባት ገጽካ ሲሪየስ ምግባር መንፈሳውነት እዩ ድመስሎም። እመነኒ፣ መንፈሳውነት ኣይኮነን እሱ። መንፈሳውነት ጆይ እዩ። ሃሌሉያ። መንፈሳውነት ሰሓቕ እዩ። መንፈሳውነት ሓጎስ እዩ። ገለገለ ዘየለዉ ከሎ ብሓጎስ ውሽጦም ኣብ ካልእ ዓለም እንዳተጋላበጠ ከሎ፣ እወ ብውሽጠይ ንጎይታ የስተማቕሮ ኣለኹ፣ ውሽጠይ ሓጎስ መሊኡ ኣሎ። እመነኒ፣ ሓጎስ ኣይሕባእን እዩ። ነቨር ነቨር። ገጽኩም ዲእኪ ሓጎስ ኣብ ልበይ ኣሎ እንተኢልክኒ መልሰይ ትሕስው ኣለኺ እዩ። ሓጎስ ተገላጺ እዩ። ጽሓፉለይ፣ ሓጎስ ኣይሕባእን ኢልኩም ጽሓፉ። ዣፓታካ ሳታያ ሬማታካያ። ሎሚ ዝወደቐ ገጽ ክትስኢ in the name of Jesus። ሃሌሉያ። ፍሽኽታ እዩ ደጥዕመልክን። የሱስ ጎይታ እዩ። ሓጎስ ኣይሕባእን ኢልኩም ጽሓፉ። ሓጎስ ኣይሕባእን እዩ። ሓጎስ ኩሉ ግዜ ጆይ ዝግለጸሉ መንገድታት ኣሎ። ወይ ብሰሓቕ ይግለጽ፣ ወይ ድማ ብዕልልታ ይግለጽ፣ ወይ ብሳዕስዒት ይግለጽ፣ ወይ ድማ ብዝማሬ ይግለጽ። ሕጉስ እንተ ደኣ ኣሎ ፍሽኽታ ኣብ ገጹ ኣሎ። ሕጉስ እንተ ደኣ ኣሎ መዝሙር ኣብ ኣፉ ኣሎ። ሕጉስ እንተ ደኣ ኣሎ ሰሓቕ ኣብ ገጹ ኣሎ። ሕጉስ እንተ ደኣ ኣሎ ዕልልታ ኣብ ኣፉ ኣሎ። ኧረ በኢየሱስ ስም፣ መን እዩ ካባኽን ተሓጒሱ? ኣስምዓና ገለ ነገር። ይሲ ሓጎስ ኣብ ዘለዎ there is something. There is something. ሎሚ ዝዛረበኩም ዘለኹ ሓጎስ ብዛዕባ ጆይ። ጆይ እስከ በሉ። ጆይ። ንሃፒነስ ዝወልዶ ጆይ እዩ። ጆይ ካብ ሃፒነስ ንላዕሊ ጥንክር ዝበለ ደስታ እዩ። ሃፒነስ ገለ ነገር ኣብ ላይፍካ ምስ ኣጋጠመካ ፍሽኽ ከብለካ ይኽእል እዩ። ሓጎስ ኣነ ሎሚ ዝምህረኩም ዘለኹ ግን ጉዳይ ምስ ኣጋጠመ ትስሕቆ ሰሓቕ ኣይኮነን። ጉዳይ ከየጋጠመ ካብ መንፈስ ዝፈስስ ሓጎስ እዩ ኣነ ዝዛረብ ዘለኹ። እዚ ጆይ ይበሃል። እዚ ካብ ደገ ገለ ክመጸካ ኣይትጽበይን ኢኻ። ዕለት 25 ማኒ ትጽበይን ኢኻ። ግደፎ እሱ። እዚ ሓጎስ እዚ 25 የለ፣ ዕለት 1 የለ፣ ኩሉ ግዜ እዩ ዝፈስስ። ጆይ እስከ በሉ። እዚ ብክርስቶስ ዝፈስስ ሓጎስ እየ ዝምህረኩም ዘለኹ። እዚ ሓጎስ እዚ ኣብ ህይወትክ እንተተላሚድክ ሰማይ ኩሉ ግዜ ብኣኺ ክረአ ክጅምር እዩ። ኤይ! ሃሌሉያ! ናይ እግዚኣብሔር ኪንግደም ብሓጎስ እዩ ዝግለጽ። እመንኒ፣ ኣብ ሓጎስ ተዘየለኺ ኪንግደም ብኣኺ ትግለጽን እያ። ሃሌሉያ! ሃሌሉያ! እስከ ጆይ እስከ በሉ። ጆይ እስከ በሉ። ሎሚ ኣነ ዝምህረኩም ዘለኹ ሓጎስ ካብቲ ናይ ነፍሲ ፓርት ሓሊፉ ካብ መንፈስ ዝምንጩ ብመንፈስ ቅዱስ ዝሓልፍ ሓጎስ እየ ዝዛረብ ዘለኹ። እዚ ሓጎስ እዚ ኣብ ህይወትካ ዝኾነ ነገር ሃፐን ክገብር ኣይትጽበን ኢኻ። ነገር ከይገበረ ከሎ ኣብዚ ሓጎስ ክትነብር ይከኣል እዩ። ገለ ገለ ሰባት እንታይ እዮም ዝብሉኒ? ሰሌ ዓርከይ፣ እዛ ጉዳይ እዚኣ ጥራሕ ትወድአለይ እምበር ሽዑ ቸርች ክመጽእ እየ። እዛ ጉዳይ እዚኣ ትወድአለይ እምበር ሽዑ ክዓርፍ እየ። እመነኒ፣ ኣይትዓርፍን ኢኻ እስኻ። እዛ ጉዳይ ዝብል ሰብ እመኑኒ፣ በዛ ጉዳይ እዩ ህይወቱ ትውዳእ። ሎሚ ካብዛ ጉዳይ ውጹ፣ ሕጂ ተሓጎሱ። ኣነ እዚ ጉዳይ ዝብሎ ነገር ኣብ ህይወተይ የብለይን። ጉዳየይ ተወዲኡ፣ in Jesus mighty name። ካብዛ ጉዳይ ሎሚ ክትወጹ ኣለኩም። እዛ ጉዳይ እንተተወዲኣ፣ እዛ ነገር እንተተወዲኣ፣ እዛ ጉዳይ እንተተወዲኣ፣ ኣንቲ ሲስተር፣ እስኺ እኳ ኢኺ ተወድእዮ ንጉዳይኪ። ኣብ ሓጎስ እሞ እተው ክውድእ ነገራትኪ ባዕሉ። ናይ ሓጎስ ሰባት ንነገራቶም ባዕሎም እዮም ዝወድእዎ። ብሓጎስ ዘይመላለሱ ሰባት ከ ነገራቶም ንዕኦም የወድኦም። ኣነ ይውድእን እየ ዝብል ሰብ ኣብዚ ቤት ኣሎ። ኣነ ንነገረይ ከወድኦ እየ እምበር ነገረይ ንዓይ ኣየወድእንን እስከ በሊ። ገለ ገለ ሰባት ኣለዉ ጉዳዮም ዘወድኦም። ገለ ገለ ሰባት ኣለዉ ንጉዳዮም ዘወድእዎ። ኣነ ንስኹምን ካብቶም ዘወድኡ ኢና። ሃሌሉያ፣ ሃሌሉያ። ኢየሱስ ንዘለኣለም ጎይታ እዩ። እስከ ኢየሱስ ጎይታ እዩ እስከ በሉ። ሃሌሉያ። እስከ ሓጎስ በሉ። ሓጎስ በሉ። ሓጎስ በሉ። ሓጎስ በሉ። ሓጎስ ብጣዕሚ መንፈሳዊ ነገር እዩ። እቱም ሰባት ኣብ መንፈሳዊ ህይወትኩም ክትዓብዩ ትደልዩ፣ ብሓጎስ ኣምላኽ ምምልላስ ክትመሃሩ ኣለኩም ግዴታ። ብሓጎስ ኣምላኽ ምምልላስ ኣብ መዓልታዊ ህይወትኪ እንተ ዘይተማሂርኪ፣ ርግጸኛ ኮይነ ክነግረኪ እየ፣ ህይወትኪ ኣፕ ኤንድ ዳውን ይኸውን። ክርስትና ኸ ኣፕ ኤንድ ዳውን ኣይኮነን፣ ኣፕ ኤንድ ኣፕ ጥራሕ እዩ። መንገዲ ጻድቕ ከም ብርሃን ወገግታ ፍጹም መዓልቲ ክሳዕ ዝኾን፣ እንዳወሰኸት እስከ በሉ፣ እንዳወሰኸት በሉ፣ ትበርህ። እዚ ግን ዘየቋርጽ፣ ከይወሰኸ፣ ከይተመለሰ ንድሕሪት ዝውስኽ ጽባቐ ናይ ህይወት ኣብ ላይፍ ክትደሊ እንድሕር ኮንኪ፣ ንልብኺ ከየቋረጽኪ ኣብ ናይ ሓጎስ ዓለም ምሕላው ተምሃሪ። ይሲ ልብኻ ኣብቲ ናይ ሓጎስ ዓለም ንንውሕ ዝበለ ስፍራ ደው ከም ዝብል እንተ ጌርካዮ፣ ኣብ ዙርያኻ ብዘሎ ንፋስ ዘይትህወኽ ሰብ እንተኾንካ፣ ናትካ ዕቤት ቀጻልነት ኣለዎ፣ ጋራንቲ። ነገር ሃልዩ ነገር ከይሃለወ ልብኺ ብሓጎስ ምሕላው ተምሃሪ። ትኽክለኛ ናይ ክርስትና ሓጎስ ንሱ እዩ። ብዙሓት ክርስትያናት ተሸጊርና ዘለና ዓለም ትጥቀመሉ ሓጎስ ስለ ንጥቀም ዘለና እዩ። ትማሊ ስሒቕካ ሎሚ ስሓቕ ትገድፎ እንተኾንካ፣ እቲ ናይ መንግስቲ ኣምላኽ ስሓቕ ኣይኮንካን ትጥቀመሉ ዘለኻ። እሱ ትማልን ሎምን ንዘለኣለም ያው እዩ። ሃሌሉያ። ነቲ ጎንኻ ዘሎ ኣታ ተላመድ በጃኻ በልዎ። ተላመድ፣ ተላመድ በልዎ። እስኪ ሓንሳብ ፍሽኽ በለለይ በልዎ። ጽባሕ ገጽካ ከይተውርዳ በልዎ። ሃሌሉያ። ራካታ ሳያ ፕሬዴ። ሃሌሉያ። ሰሓቑ። ሰሓቑ። እስከ ሉቃስ ምዕራፍ 10 ኺዱ። ኢየሱስ ንዘለኣለም ጎይታ እዩ። ሉቃስ 10:38። ሃሌሉያ። Thank you, Jesus. ሰሓቕ እዩ ዘጥዕመለይ እስከ በሉ። ሉቃስ 10 ካብ 38። Praise God. ሃሌሉያ። እሺ፣ እቲ ዛንታ ትፈልጥዎ ኢኹም ኩልኹም፣ ብዛዕባ ናይ ማርታን ማርያምን ዛንታ እዩ። ክኸዱ ከለዉ ድማ ኮነ፣ ንሱ ናብ ሓንቲ ዓዲ ኣተወ። ማርታ ዝስማ ሓንቲ ሰበይቲ ኸኣ ኣብ ቤታ ተቐበለቶ። ማርያም እትበሃል ሓብቲ ድማ ነበረታ። ንሳ ኸኣ ዘረብኡ ክትሰምዕ ኣብ ጥቓ እግሪ የሱስ ተቐሚጣ ነበረት። ሪኹም? ማርታ ግና ብብዙሕ ምግልጋል ትጽዕር ነበረት። ደው ኢላ ኸኣ፣ "ጎይታይ፣ ሓብተይ ሓዲጋትኒ በይነይ ከገልግል ዶ ግዲ የብልካን ኢኻ? እምበኣርከ ክትድግፈኒ ንገራ" በለቶ። የሱስ ድማ፣ "ማርታ፣ ማርታ"፣ ክልተ ግዜ ንስማ ጸዊዕዎ። ማርታ ኣብ ሓደገኛ ኩነታት ኢኺ ዘለኺ እዩ ዝብላ ዘሎ። ማርታ፣ ማርታ፣ ብብዙሕ ነገር ትጭነቕን ትጉሂን ኣሎኺ። እቲ ዘድሊ ግና ሓደ ጥራይ እዩ። ማርያምሲ ካብኣ ዘይውሰድ ጽቡቕ ግደ ሓርያ ኣላ ኢሉ መለሰላ። የሱስ ክርስቶስ ንማርታ ልባ ንብዙሕ ነገር ተኸፊቱ ከም ዘሎ ከተስተውዕል እዩ ዝነግራ ዘሎ። ማርታ ትዓዪ እያ ዘላ። ምዕያያ እኳ እንተዘይተጸልአ፣ ኣተሓላልዋ ልባ ግን ኣይከኣለቶን። ንህይወትኩም ክትነብሩ ከለኹም ብብዙሕ ንፋሳት ልብኹም እንዳተደፍአ ክትነብሩ ጎይታ ኣይደልየኩምን እዩ። ኣለኹም ምሳይ? ብብዙሕ ጓሂ ውሽጥኹም እንዳተሃረመ ንህይወት ክትስጉሙላ ጎይታ ኣይደልየኩምን እዩ። እንዳጓሃኹ ከገልግሎ ጎይታ ኣይደልየንን እዩ። ስለዚ ንማርታ ንልባ ምስ ረኣዮ፣ ብማርያም ግን ኣዝዩ ተሓጒሱ። ንምንታይ? ማርያም ኣብ ዙርያኣ ዘሎ ነገር ኢግኖር ጌራ ልባ ናብ ጎይታ ከም ዘቕልብ እያ ጌራቶ። ናብኡ ምቕላብ ምስ ተምሃርካ ኩሉ ናባኻ ክቕልብ እዩ እታ ሰብ። ይሲ ናይ ማርያም ላይፍ ክንላመድ ኣለና። ማርያም ልባ ናብ ጎይታ እያ ኣቕኒዓቶ ነይራ። ስለዚ ዲስትራክሽን ዝበሃል ነገር ኣብ ህይወታ ኣይነበረን። ዝኾነ ዓይነት ነገር ኣትዩ ከናውጻ ኣይገደፈቶን። ንምንታይ? ኣቓልቦኣ ናብ ጎይታ ስለ ዝገበረት። ንማርታ ድማ ኢልዋ፣ "ማርታ፣ ማርታ።" ኣብቲ ናይ እንግሊሽ እንታይ ኢልዋ ኣሎ ፈሊጥኩም? "እዚ ነገር እዚስ ክሳዕ ክንድዚ ዶ ኣድላዪ እዩ? እዚ ዘጨንቐኪ ዘሎ፣ እዚ ዓቢ ጉዳይ ኮይኑ ንልብኺ ሰሓሒቦ ዘሎስ ክሳዕ ክንድኡ ኣድላዪ ይመስለኪ ማርታ?" ገለ ገለ ኣብ ልብና ኣትዮም ጸቒጦምና ዘለዉ ክሳዕ ክንድኡ ኣድለይቲ ኣይኮነን። ክሳዕ ክንድኡ ኣድለይቲ ኮይኖም ዝስምዑና ዘለዉ ኣጠማምታና ስለ ዝተባላሸወ እዩ። ኣጋጢሞምኹም ኣይፈልጡን ድዮም? ጉዳይ ገዛውቲ ጉዳይ ሃገር ገይሮም ኣሻፈረን ዝብሉ ሰባት። እቲ ጉዳይ ጉዳይ ገዛውቲ እዩ። እንታይ ክብለኩም ደልየ መሲልኩም? ልቢ ብሓሳባት ክጽቀጥ እንተጀሚሩ፣ ናእሽቱ ነገራት ዓለም እየን ዝኾና ክንዓኺ። ጎይታ ብምንም ነገር ዘይድፋእ ልቢ ንደቁ ክህልዎም እዩ ዝደሊ። ኣሜን፣ ኣሜን። የሱስ ክርስቶስ ጎደንኡ፣ ጉዕዝኡ እንተ ደኣ ርኢኹሞ፣ ብኸባቢኡ ደይጽሎ ሰብኣይ እዩ ነይሩ። ኣለኹም ምሳይ? ብኸባቢኡ ደይጽሎ ሰብኣይ እዩ ነይሩ። ኣብ ደሓንን ኣብ ዘይደሓንን ንርእስኻ ሓጎስ ኣላምድ እያ። ኣብ ጽቡቕን ኣብ ዘይጽቡቕን ንርእስኻ ሓጎስ ኣላምድ እያ። ይከኣል ድዩ ሰላሕ? ይከኣል እዩ። እስከ ይከኣል ይበሉ። ይከኣል እስከ በሉ። ይከኣል እስከ በሉ። ያዕቆብ 1 እንታይ ኢልዎ ኣሎ? ንኹሉ መከራኹም ከም ሓጎስ ቁጸርዎ። ንምንታይ ከምኡ ኢሉ? ምኽንያቱ መከራ ኣብ ዙርያኺ ዘሎ ንልብኺ ክኣቱ እንተገዲፍክዮ፣ ሓጎስኪ ክስረቕ እዩ። ሓጎስኪ እንተተሰሪቑ፣ ድቕጽል ዘሎ ጉዕዞኺ ኣብ ዓወት ከም ዘይትመላለሲ ርግጸኛ ክትኮኒ ኢኺ። ዳትስ ዋይ ንርእስኻ ንኽጥዕመካ ኣብ ዙርያኻ ዘሎ ነገር ንሓጎስካ ክሰርቕ ከይተፍቅደሉ። ኣሜን፣ ኣሜን፣ ኣሜን። ነገር ኣይደሓንን ዘሎ ኣብ ክርስቶስ ደሓን ምርኣይ ተምሃር። ኣሜን። ይሲ ኣብ ኣካላትኩም ቃንዛ የሸግረኩም ኣሎ፣ ኣብ ክርስቶስ ጥዕና ምርኣይ ተምሃሩ። ንምንታይ? ብዙርያኹም ልብኹም መታን ከይትንከፍ። ድሓዘኒ ሰብ ኣሎ ሎሚ? እስኪ ኣይትንከፍን እየ እስከ በሉ። ኣይትንከፍን እየ እስከ በሉ። ርኢኹም፣ እታ ኣብ ከውሒ ዝተሰረተት ቤት ንፋስ መጸ፣ ማዕበል መጸ፣ እንታይ ገበርዋ እዩ ዝብል? ደፍእዋ። እሳኸ ምንቕናቓ ሰኣኑ። ከምዚ ዓይነት ልቢ ይሃልኺ። ኣይ፣ ኣይ፣ ኣይ። ሓንሳብ ንታሕቲ፣ ሓንሳብ ንላዕሊ ምንባር ሎሚ ግደፍ እዩ። ኩሉ ግዜ ንላዕሊ ንበሪ። ኣሜን፣ ኣሜን። ብክርስቶስ ኩሉ ግዜ ናብ ዓወት ዝመርሐና እንዲ ዝብል ልብኻ ኣብ ጎይታ ኩሉ ግዜ ይጽናዕ። ሃሌሉያ፣ ሃሌሉያ። እስከ ሓጎስ በሉ፣ ሓጎስ በሉ፣ ሓጎስ በሉ። ኦ ኢየሱስ፣ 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 ኢየሱስ። ምሳሌ እስከ ንኺድ። ሃሌሉያ። Thank you, Jesus. Thank you, Jesus. ምሳሌ ምዕራፍ 17። ምሳሌ ምዕራፍ 17 ጥቕሲ 16። ምሳሌ ምዕራፍ 17፣ ሶሪ፣ ጥቕሲ 22። ሕጉስ ልቢ ጽቡቕ መድሃኒት እዩ፣ ስቡር መንፈስ ግና ነዕጽምቲ የንቅጾ። ሕጉስ ልቢ፣ ሕጉስ ልቢ ጽቡቕ መድሃኒት እዩ። እቲ ዝዓበየ መድሃኒት ናይ ገዛእ ርእስኺ፣ መድሃኒት ናይ ህይወትኪ ሕጉስ ልቢ እንተለኪ እዩ። ኣይገርመኩምን? ሕጉስ ልቢ ሲ ጽቡቕ መድሃኒት እዩ። ንኣካላትኪ መድሃኒት፣ ንመጻኢኺ መድሃኒት፣ ንህይወትኪ መድሃኒት። መን? ሕጉስ ልቢ። ብጎይታ ተሓጎሱ፣ ደጊመ ተሓጎሱ እብለኩም ኣለኹ። ስቡር ልቢ ግን ኢሉ፣ ስቡር መንፈስ ግን ኢሉ፣ ነዕጽምቲ እንታይ ይገብሮ? የንቅጾ እስከ በሉ። ናይ መጨረሻ ሓደገኛ ስፍራ ጓሂ እዩ። ጓሂ ኣብ ዘለዎ ነገር ምንቃጽ ኣሎ። ሓጎስ ኣብ ዘለዎ ነገር ምልምላም ኣሎ። ስለዚ ዘዋጸካ ምረጽ። ኣነ መሪጸ ኣለኹ ኩሉ ግዜ ክስሕቕ። ኣነ ኣለኹ ኩሉ ግዜ ክሕጎስ። ኣነ መሪጸ ኣለኹ ኩሉ ግዜ ክሕጎስ። ሃሌሉያ። ንምንታይ? ክነቅጽ ኣይደልን እየ። ህይወትኪ ክትልምልም ትደልያ? ጉዕዞኻ ክልምልም ትደልዮ? ልብኻ ኩሉ ግዜ ብሓጎስ ሓልዎ። ኣሜን፣ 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 ኣሜን። ወሲነ ኣለኹ እስከ በሉ። ልበይ ካብ ነገራት ኣውፅኤ ኣብ ክርስቶስ ብሓጎስ ክሕልዎ። ኣብ ህይወትኪ ጽቡቕ ለውጢ ትደሊ እንተ ደኣ ኾንኪ፣ ሪጆይስ፣ ሪጆይስ። ይሲ ሓጎስ ዘይብሎም ቤተሰብ ሓጎስ ዘይብሉ ቤት ኣለዎ። ሲምፕል። ይሲ ሰሓቕ ዘይብላ ኣደ ሰሓቕ ዘይብላ ቤተሰብ ኣለዋ። ሲምፕል። ሰሓቕ ዘይብሉ ፓስተር ሰሓቕ ዘይብሉ ቤተ ክርስቲያን ኣለዎ። ሲምፕል። ኢምፖርታንት እዩ። ቤትና ንዓና እዩ ድመስል። ቅድሚ ነገራትካ ምልዋጡ ቀዲምካዮ ብክርስቶስ ንስኻ ተለወጥ። ሽዑ ነገራትካ ንዓኻ ክመስሉ ክጅምሩ እዮም። ሰሓቒ፣ ተሓጎሲ። ነገራትካ ባዶ ኮይንካ ኣሎ፣ እቲ ጽሑፍ ኣንብቦ። በረኻን ምድሪ ኣጻምእን፣ በረኻ ምድሪ ኣጻምእን፣ which means ኣብቲ ትደልዮ ኣብ ዘይትረኽበሉ ሰዓት እኳ በረኻን ምድሪ ኣጻምእን እንታይ ክገብሩ እዮም ኢሉ? ክሕጎሱ። ሽዑ እንታይ ክኾኑ እዮም ኢሉ ምስ ተሓጎሱ? እልል ክብሉ። ምድረ በዳ ኸኣ፣ ምድረ በዳ ኸኣ፣ ምድረ በዳ ኸኣ። እዚ ብናይ ዓለም ሓጎስ ትመላለስ ትኾንካ ኣይትኽእሎን ኢኻ። ኣብ በረኻ ኣይትሕጎስን ኢኻ። ኣብ ምድረ በዳ ኣይትዕልልን ኢኻ ሓወይ ናተይ። መሬት ምድረ በዳ ክትኮነካ ኮላ ኣብ ንብዓት ኢኻ ትርከብ ኣብ ዓለም ተለኻ። መንፈስ ዓለም ግን እንታይ ይብለካ ኣሎ? ምድረ በዳስ እልልታ ከስምዕ ኢልካ። ንምንታይ? ረአዩ። ምድረ በዳ ድማ እልል ክብል፣ ከም ጽጌረዳ ድማ ክዕምብብ እዩ። ለካ ምድረ በዳኺ ተዕምብብዮ ብእልልታኺ እዩ። ኤይ! ለካ በረኻ ዝኾነ ህይወትካ ለምለም ትገብሮ ብሰሓቅካ እዩ። በረኻን ምድሪ ኣጻምእን ምድረ በዳን ክዕልሉ እዮም ኢሉ። ከም ዕምበባ ጽጌረዳ ድማ እንታይ ክገብሩ እዮም? ክዕምብቡ እዮም። ህይወትኩም ኩሉ ከም ትደልይዎ ምዃን ኣብይኩም ኣሎ። ምድረ በዳ ኮይኑኩም ኣሎ። ጸበባ በዚሕኩም ኣሎ። ናብ ዘይትደልይዎ ኣቕጣጫ ህይወትኩም ትኸደኩም ኣላ። መልሲ ክነግረኩም እየ ኣነ። ሕጂ ኣብቲ ዘለኹሞ ንለውጥኹም እንዳረኣኩም ምዕላል ጀምሩ። ሽዑ ኣቕጣጫኹም ክልወጥ እዩ። ሽዑ ጎደናኹም ክቕየር እዩ። ነገረይ ምስ ተቐየረ ክስሕቕ እንተልካ ግን ክትከስር ኢኻ። ሰሓቅኪ ምድረ በዳ ክለምለም ዝገብሮ፣ እልልታኺ ቤትኪ ዘጸብቖ፣ በረኻን ምድሪ ኣጻምእን ዕልል ክብሉ እዮም። ንምንታይ? እቲ ምስጢር ምምዕንባብ እሱ እዩ። ኧረ በኢየሱስ ስም፣ ኧረ በኢየሱስ ስም። ኣነስ በቃ ኣብ ገጽክን ፍሽኽታ እኳ ይደሊ ዘለኹ። ገለገለ ኣቢኽን ኣነ ፍሽኽታ። ፍሽኽ በሊ፣ ሰሓቒ፣ ተሓጎሲ። Rejoice in the Lord. Rejoice. ክትፍወሲ ሰሓቒ፣ ክትፍወሲ ተሓጎሲ። እዚ ጽባሕ ኢልኪ ጾምን ጸሎትን ደድልዮ ጉዳይ ኣይኮነን። ሕጂ ክትጅምሪ ትኽእሊ ጉዳይ እዩ። ንሕና ሽግርና ገለ ጉዳይ ትደሊ ጾምን ጸሎትን፣ ገለ ጉዳይ ጾምን ጸሎትን፣ ገለ ጉዳይ ጾምን ጸሎትን። ኣየሰልችወክንን ከምኡ? ናይ ብሓቂ ጾምን ጸሎትን ኣይኮንኩን ድነቕፎ ዘለኹ። ገለ ገለ ግን ክሳዕ ክንድኡ ጾምን ጸሎትን ደየድልዮም ጉዳይ እዮም። ሲምፕል፣ ሕጂ ኣሚንኪ ሕጂ ክትቅይርዮም ትኽእሊ ኢኺ። ሪጆይስ፣ ሕጂ ተሓጎስ። ሃሌሉያ። ተሓጎሲ ሕጂ። ሃሌሉያ። ተሓጎሲ በኢየሱስ ስም። ሃሌሉያ። ሃሌሉያ። እስከ ወሲነ እየ በሊ። ወሲነ እየ በሊ። ቀጺሉ እንታይ ኢሉ ትፈልጡ ዲኹም? ኣጸቢቑ ክዕምብብ። ብኸመይ? ብሓጎስን ብእልልታን ባህ ክብል። ኣጸቢቕካ ምዕንባብ ኣብ ሓጎስን እልልታን እዩ ዘሎ። ኣጸቢቕኪ ከይተሓጎስኪ ኣጸቢቕኪ ኣይትልወጥን ኢኺ። ኣሜን፣ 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 ኣሜን። እስኪ ኣጸቢቕካ ከይተሓጎስካ በልዎ። ኣጸቢቕካ ኣይትልወጥን ኢኻ በልዎ። ንጎይታ እንዳረኣኻ በልዎ። ሪጆይስ። ሃሌሉያ። ኢየሱስ ጎይታ እዩ። That's why ዘማሪት ሊሊ ኢላቶ፣ "ምንድነው ደስ የሚለኝ? ልቤ ደስታ የሞላ ሐሴት የሚያደርግበት ይሄ ምስጢር ምንድነው? ጌታ ኢየሱስ ስላለኝ ነዋ፣ ኢየሱሴ ስላለኝ ነዋ።" እቲ ኩሉ ትደልዮ ኣብ የሱስ እዩ ዘሎ። የሱስ ከኣ ምሳኺ እዩ ዘሎ። ብናትኪ ነገር ኢኺ እኮ ትጭነቒ ዘለኺ። ገለ ገለ ሰባት ኣብ ህይወትና ንጭነቕ ዘለና፣ እዛ ማይ ካብ ኢደይ ኣላ ምሽ? ማይ ካብ ኢደይ እንተትኣቱ ኢልካ ንብዓት። ንዓይ እንታይ የድልየኒ? እዚ ናይ ኣጋንንቲ ስራሕ ኣይኮነን። እንታይ ደኣ? እዚ ኢግኖራንስ ስለ ዝኾነ ኣዒንተይ ክኽፈት ኣለዎ፣ ኣብ ኢደይ ማይ ከም ዘሎ ክርኢ። ስለዚ እዩ ኣዒንቲ ልቦናኹም ክኽፈት፣ ተስፋ ጽዋዓኹም እንታይ ምዃኑ ክትፈልጡ፣ ሃፍቲ ክብሪ ርስቱ ኣብ ቅዱሳኑ እንታይ ምዃኑ ክትፈልጡ። ስሌኹም እንታይ ይገብር ኣለኹ? ይጽልይ ኣለኹ። ንምንታይ? ንውሽጥኺ ምስ ረኣክዮ ብሰሓቅ ክትምልኢ ኢኺ። ሰማይ ኣበይ ኣሎ ንገሩኒ፣ ኣብዚ እስከ በሉ። ኣምላኽ ኣበይ ኣሎ ንገሩኒ፣ ኣብዚ። መንፈስ ቅዱስ ኣበይ ኣሎ? ኣብዚ። ኣነ ክሓዝን የጥዕመለይ ኢልኩም ትሓስቡ? I have Holy Spirit in me. ኣነ የጥዕመለይ ሓዘን? ኣየጥዕመለይን። ንምንታይ ተልክኒ ኩሉ ናተይ ኮይኑ እዩ። ንምንታይ? መንፈሱ ኣባይ ኣሎ። You have Holy Spirit. You don't need anything in life. You have everything in you. መንፈስ ቅዱስ መን እዩ ትፈልጦ ዲኻ ብራዘር? እቲ ኩሉ ነብስኻ ሃረር ትብሎ ዘላስ ዋንኡ እዩ። ዋንኡ ምሳኻ ኣሎ፣ ብንብረቱ ይትጨነቕ። ዋንኡ እኮ ሒዝካዮ ኣለኻ ምሽ ንብረቱ። ሃሌሉያ! እስኪ ዓልላ በጃኽን፣ ሃሌሉያ! ዋንኡ ኣባይ ኣሎ እስከ በላ። ዋንኡስ ኣባይ ኣሎ። በኢየሱስ ስም። ዋንኡ ሒዘስ ብንብረቱ ክጭነቕ? No way። ኩሉ ዘድልየካ ኣባኺ ኣሎ። መጽሓፍ ኢሉ ሞት ኮነ ህይወት ኮነ ኩሉስ ኢሉ ናትኩም ኢሉ። ኣሜን፣ ኣሜን። ፕሬዝ ጋድ። እስከ ኢየሱስ ጎይታ እዩ እስከ በሉ። ሃሌሉያ። ባህ ክብል ክብሪ ሊባኖስ፣ ገጽ ቀርሜሎስን ሳሮንን ክወሃቦ እዩ። ንመን? ነቲ ኣብዚሑ ዝዕልል። ንኽብሩ ንእግዚኣብሔር ንገጽ ኣምላኽን ከርእዩ እዮም። ነተን ዝሰነፋ ኣእዳው ኣበርትዑ፣ ነተን ወለል ዝበላ ኣብራኽ ድማ ኣደልድሉ። እዚ ድሕሪ መኣስ እዩ መጺኡ ዘሎ? ድሕሪ ሓጎስኪ። ኣሜን፣ ኣሜን። እንተ ተሓጒስካ ዝደኸማ ኣእጋርካ ክድልድላ ክጅምራ እየን። ኣብ ህይወት ተስፋ ዘቑረጸካ ናብ ቦትኡ ክኣቱ ክጅምር እዩ። ወለል ዝበላ ኣእጋርካ እንደገና ክጸንዓ ክጅምራ እየን። እረ ተሓጎሲ። ሓጎሰይ ማንም ይኹን ማንም ክወስዶ ኣየፍቅድን እየ። ኣይ ሪመምበር ሓደ ግዜ ብዝተፈላለየ ኩነታት ይሓልፍ ነይረ፣ ግን ሓጎሰይ ሙሉእ እዩ ነይሩ። ምኽንያቱ ኣዒንትኻ ካብ ነገራት ምእላይ ምሂሩኒ እዩ ጎይታ። ሓደ መዓልቲ ግን ሲጡ ተጻዊቱለይ። ባይዘወይ ሰይጣን ክጻወተልካ ከሎ ሓላይ ተመሲሉ እዩ ዝጻወተልካ። ኣንቲ ሲስተር እዝን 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 ጉዳይ እኮ ኣሎ። ዓሻ ኣባይ ትኾን ኣይትሓስብን ዲኻ ቁሩብ? ምኽንያቱ ኣብ ዓለም እንታይ ድመስለና? ስለ ጉዳዮም ከምዚ ገይሮም ኣጸቢቖም ድሓስቡ ሰባት እሶም ለባማት እዮም ድመስሉና። ኣባና ምስ መጻኻ ግን ንሶም ዓያሹ እዮም። ምኽንያቱ ስለ ጉዳይካ ኣዚኺ ምጭናቅኪ ፈታሒት ጉዳይ ክትመስሊ ኣይትፈትሕዮን ኢኺ። ስለ ጉዳይኪ ሪላክስ ምዃን ተጀሚርኪ ግን መንፈሳዊት ኢኺ። ሃንደበት ሽዕኡ ነገራተይ ክሓስብ ጀሚረ። ልክዕ ነገራተይ ክሓስብ ምስ ጀመርኩ ኣብ መንፈስ ዓለም ክፉኣት መናፍስቲ ክጸቕጡኒ ከለዉ ርእየ። ናይ ደፕሬሽን ነገር ናባይ ገጹ ክቕልቀል ከሎ ርእየ። ሃንደበት ብውሽጠይ ድምጺ መጺኡ። መን ንኽትሓስቦ ዘይግበኣካ ሕሰብ ኢሉካ። ኣብኣ ከለኹ ተመሊሰ ሽዑ። በኢየሱስ ስም ነገር ኩሉ ደሓን እዩ። ነገር ኩሉ ሰላም እዩ። እታ ሱላማዊት ሰበይቲ ርኢኹማ? ሰብኣያ ልቡ ከም ዝንቀሳቐስ ስለ ዝፈልጥ፣ ደሓን ዲኺ ደኣ ናብ ነቢ ክትከዲ ደሊኺ? ቆልዓ ሞይቱ እኮ እያ ዓጽያቶ ደላ ኣብ ገዛ። ኩሉ ደሓን እዩ በልዎ ኢላቶ። ምኽንያቱ ወድኻ ሞይቱ እንተ ኢላቶ ዓዲ ክልተ ዓዲ ክገብራ እዩ ሰብኣይ። ኩሉ ደሓን እዩ ብራዘር ኢላቶ። ሰበይቲ ማለት እዚኣ እያ። ርኢኹማ? ወዳ ሞይቱ ኣብ ገዛኣ ዓጽያስ ነገር ኩሉ ደሓን እዩ ትብል ሰበይቲ። እንተ ደኣ ብክርስቶስ ልብኺ ኣብ ሓጎስ ሓሊኽዮ፣ ኩሉ ናብ ሓጎስ ክኣትወልኪ እዩ። እንተ ደኣ ንልብኻ ብክርስቶስ ኣብ ሓጎስ ሓሊኻዮ፣ ላይፍካ ክልወጥ ክጅምር እዩ። ክትበርህ ክትጅምር ኢኻ። ክትደምቕ ክትጅምር ኢኻ። ከተንጸባርቕ ክትጅምር ኢኻ። ሃሌሉያ፣ ሃሌሉያ። ኢየሱስ ጎይታ እዩ። ብተወሰነ ነገር ክበኩም እየ ክውድእ። ሃሌሉያ። ኣብራኽ ድማ ኣደልድሉ። ነቶም ፈራህ ዝልቦም ኣጆኹም ኣይትፍርሁ፣ እንሆ ኣምላኽኩም ምስ ሕነን ምስ ናይ ኣምላኽ ምፍዳይ ኢድን ክመጽእ እዩ፣ ባዕሉ ከድሕነኩም ክመጽእ እዩ በልዎም። በልዎም፣ በልዎም። እዚኦም ኣምላኽኩም ክመጽእ እዮም ተባሂሎም ምሽ? ንሕና ከ እንታይ ኢና ተባሂልና? ኣምላኽኩም መጺኡ እዩ። እንታይ ትደሊ ልዕሊ ጎይታ? እንታይ የድልየኪ ልዕሊ የሱስ? ናቲንግ። እቲ ዘድሊ ግና ሓደ እዩ እስከ በሉ። እቲ ዘድሊ ግና ሓደ እዩ። እቲ ዘድሊ ግና ሓደ እዩ። ወንጌል ዮሃንስ ምዕራፍ 16። ቅልጥፍ ቅልጥፍ ኢልኩም ምንባብ ሓግዙኒ። ክንሳገር ኢና። ወንጌል ዮሃንስ ምዕራፍ 16። Thank you, Lord Jesus. ጥቕሲ 22። እምበኣርከ ንስኻትኩም እውን ሎሚ ጓሂ ኣለኩም፣ ግናኸ ከም ብሓድሽ ክርእየኩም እየ፣ ልብኹም እውን ክሕጎስ እዩ፣ ሓጎስኩም ድማ ካባኻትኩም ዝወስዶ፣ ዝወስዶ፣ ጎይታ ኣባኺ እትይዎ ዘሎ ሓጎስ ዝወስዶ፣ ዝወስዶ። ብኻልእ ኣዘራርባ ጳውሎስ ከም ዝበሎ፣ ካብታ ኣብ ክርስቶስ ዘላ ፍቕርስ መን እዩ ዝፈልየኒ ኢሉ? ጸበባ ድዩ ኢሉ? መከራ ድዩ ኢሉ? ሞት ድዩ ኢሉ? ልዕል ዝበለ ድዩ ኢሉ? ትሕት ዝበለ ድዩ ኢሉ? ካብታ ኣብ ክርስቶስ ዘላ ፍቕሪ ክፈልየኒ ከም ዘይክእል ኣርጊጸ ፈሊጠ ኣለኹ። ኣባኺ ዘሎ ሓጎስ ማንም ክወስዶ ኣይክእልን እዩ። ሎሚ ጨካን ሰብ ኩኒ፣ መከራኺ ይወስዶን እዩ። ኧረ ይወስዶን እዩ። ጉዳያትኪ ይወስዶን እዩ። ዘጋጥመኪ ይወስዶን እዩ። ኣብ ህይወትኪ ትርእዮ ይወስዶን እዩ። ሓጎሰይ ማንም ኣይወስዶን እዩ። ሓጎሰይ ማንም ኣይወስዶን እዩ። ሰብ ከይዱ ሰብ መጺኡ ሓጎሰይ ኣብ ቦትኡ። ነገር ተቐይሩ ሓጎሰይ ኣብ ቦትኡ። ጉዳየይ ተቐይሩ ሓጎሰይ ኣብ ቦትኡ። ኣየፍቅድን። ኣየፍቅድን እየ ማንም ነገር ንሓጎሰይ ክትንክፍ። ኖ! ህያው ኣምላኽ ምስክረይ፣ ኣየፍቅድን እየ። ማንም ንሓጎሰይ ክትንክፍ ኣይፍቀዶን እዩ። ንምንታይ? ዲቫይን ፕሮቴክሽን ኣለዎ ሓጎሰይ። ሃሌሉያ! ብመለኮት ኣባይ ዝኣተወ ሓጎስ ዝረአ ኣይትንክፎን እዩ። ሃሌሉያ! ሃሌሉያ! እስከ ሪጆይስ በሉ። ሃሌሉያ! ብጎይታ ተሓጎሱ በሉ። ሃሌሉያ! ሎሚ ናይ ሰሓቕ መንፈስ ክልውጠኪ እዩ ኣብዚ ቤት። ሎሚ ናይ ሰሓቕ መንፈስ ከሳግረኪ እዩ ኣብዚ ቤት። ሎሚ ናትኪ መዓልቲ እዩ። Rejoice in the Lord. Rejoice in the Holy Ghost. ሃሌሉያ! ሃሌሉያ! ብመንፈስ ተሓጎሲ። ብመንፈስ ተቓጸሊ። ዛካቶ ሳክራዲያ ባንዳርጋዳይ ሌክራቪ ኣራጋንዳ ራባዲያ ራቦሳ። ሃሌሉያ! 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 ነቲ ጎንኺ ዘሎ ተሓጎስ በልዮ። ተሓጎሲ በልያ። ተሓጎሲ በልያ። እስከ ንሓደ ደቂቕ ንጎይታ እንዳሓሰብክ ንጸልያ። ኦ፣ ተሓጎሲ። ሌካባዳሳታያ። ብመንፈስ ተሓጎሲ። ብጎይታ ተሓጎሲ። ሪጆይስ፣ ሪጆይስ፣ ሪጆይስ። ሃሌሉያ። ሃሌሉያ፣ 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 ሃሌሉያ። ዋው፣ thank you Jesus። ሃሌሉያ። ዋው፣ thank you Lord። ሃሌሉያ። ሃሌሉያ። Thank you Lord, thank you Lord, thank you Lord, thank you Lord, thank you Lord። ሃሌሉያ። ነህምያ ምዕራፍ 8 ጥቕሲ 10 እንታይ ኢልዎም ኣሎ? ሓጎስ ኣምላኽ እንታይኩም እዩ? ሓይልኹም እዩ። እስከ በሉ። ሓጎስ እግዚኣብሔርሲ ሓይልኹም እዩ። ኣምላኽ ኣብ ህይወትካ ሓይልኻ ክኾነልካ ትደሊ? ብሓጎሱ ምሕጓስ ጀምር። ንምንታይ? ንሓጎሱ እንድሕር ክትጥቀመሉ ጀሚርካ፣ እሱ ባዕሉ ሓይልኻ ክኸውን እዩ። ሓጎስ እግዚኣብሔር ሓይልኹም እዩ። እስከ በሉ። ሃሌሉያ። ዘለኽዮ ህይወት ምቕያር ኣቢኪ፣ ዘለኻዮ ላይፍ ምቕያር ኣቢካ፣ ቀሊሊት መገዲ። ጎይታየ፣ ንህይወተይ ክትልውጥ ፍቓደኛ ስለ ዝኾንካ፣ ኣባይ ስለ ትሰርሕ፣ ብኣኻ ይሕጎስ ኣለኹ በሎ። ሽዑ ንለውጢ ሓይሊ ክኾነካ እዩ። ሪጆይስ። ሓጎስ ኣምላኽሲ ሓይልኹም ኢሉ። ሓጎስ ኣምላኽሲ ሓይልኹም ኢሉ። ሓጎስ ኣምላኽሲ ሓይልኹም እዩ። ሓጎስ ኣምላኽ ሓይልኹም እዩ። ጉዳይ ከምቲ ትደልዮ ኣይከደልክን ዘሎ፣ ብሓጎስካ ከምቲ ትደልዮ ግበርዮ። ሪጆይስ። መንግስቲ ኣምላኽ ኢልዋ ሮሜ 15፣ ብብልዕን ብመስተን ኣይኮነትን፣ ብመንፈስ ቅዱስ ግን ሓጎስን ሰላምን ጽድቅን እያ። ብኻልእ ኣዘራርባ፣ መንግስቲ ኣምላኽ ኣብ ህይወትኪ ክግለጽ ትደሊ? እታ መንግስቲ እቲኣ ብመንፈስ ቅዱስ ሓጎስ እያ ኣብ ህይወትኪ ትግለጽ። ብመንፈስ ዝመጽእ ሓጎስ ንክርስቶስ ክገልጾ እዩ ባኺ። ብመንፈስ ዝመጽእ ሓጎስ ከበርትዐኪ እዩ። ብመንፈስ ዝመጽእ ሓጎስ ኣምላኽካ ሓይልኺ ክገብሮ እዩ። ሃሌሉያ! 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 ኣረ ሎሚ ናትኪ መዓልቲ እዩ። ሎሚ መንግስቲ ኣምላኽ ብሰሓቕ ኣብ ህይወትካ ክትግለጽ እያ። ብሓጎስ ኣብ ህይወትካ ክትግለጽ እያ። ሬፓካታሳ የሌቤንዴ ሌኮዛ ፕራዲ ኣስካታያ ሬኮዛ ፕራጂኔሜንቴ ላኬቫን ታርጋዲያ ላቦሳ። ኣብ ጎንኻ ዘሎ ሒዝካ ጸሊ ብራዘር። ሎሚ ብሓጎስ ክትስእ ኢኻ። ሎሚ ብሓጎስ ክትዕንብብ ኢኻ። ሎሚ ብሓጎስ ክትቅየር ኢኻ። ሪጆይስ፣ ሪጆይስ፣ ሪጆይስ። ሃሌሉያ። ኣብ ጎንኻ ዘሎ ሒዝካ ጸሊ፣ ጸሊ፣ ጸሊ። ኤራባካታ ሳንዴ ኣባ። ሃሌሉያ። ጸሊ፣ ጸሊ። ጃስ ሓደ ክልተ ደቂቕ ጸሊ። ሃሌሉያ። ንሱ ባኺ ካብ ሃለወ ይኣኽለኪ ተሓጎሲ። መንፈሱ ባኺ ካብ ሃለወ ይኣኽለኪ ተሓጎሲ። ካልእ ኣድላይ ኣይኮነን። ካልእ ኣድላይ ኣይኮነን። ነፍሲ ሒዝኪ ብብልዒ ትሸገሪ። ኣካል ሒዝካ ብኽዳን ኣይትሸገር። ንሱ ይሓልየልካ እዩ፣ ብኡ ተሓጎስ። ሃሌሉያ፣ ሃሌሉያ። ጸሊ፣ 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 ጸሊ። ሪፓካታ ሳየሪ ባዳላ ባጋያ። ሌካቴ ብራጂና ማታራ ባጋያ። ዴሌቬንትሮዲ ኣሽከራባ ዲላ ባጋንታ። ጸሊ፣ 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 ጸሊ። ሪካታ ሳየ ባዳ። ኣባባ። ኤካታና ሞሻታ ጋያ ራቦሳታ። ሌክሮዲ ማራባ ጋንታ ራቦዲያ። ኣነ ሎሚ ንሓጎስኩም ዝጻረር ዘበለ በኢየሱስ ስም እሳት በልኩ። ሃሌሉያ። ንሰላምካ ዝጻረር ዘበለ በናዝሬቱ በኢየሱስ ስም ውደቕ በልኩ ሎሚ። Out in the name of Jesus. ውጻእ በናዝሬቱ በኢየሱስ ስም። ካብ ጎይታ ዘይኮነ ካብ ኣካላትኩም በናዝሬቱ በኢየሱስ ስም ልቐቕ በልኩ ሕጂ። Out in the name of Jesus. Out in the name of Jesus. ርሓቕ በናዝሬቱ በኢየሱስ ስም። ርሓቕ በናዝሬቱ በኢየሱስ ስም። ሌፕራዴ ካታሳንዴ ፕራዴ ካዛያ። ሌካጃማ ሳታዬ። ሌካታ ፕራዲ ኣስካታዬ። ሌኮዛ ብራኒ ሃሽካዳባዬ። ኣባባ ሪካቶሳዬ ፕራዲ ሃስካ። ሊኮዛ ብራኒ ኣሽኬሬቤንዴ። ሊኮዛ ፕራዲ ሃስካታያ። ዴሌኮዛ ብራኒ ኣሽካዳ። ሌኬቴሪ ባዳራባጋንዴ። ሪካዛያ ፕሬዴኮዛ። ዢላ ቫንታርኮዚ ኣላባዬ። ራካታሳዬ ፕራዴኬቴ። ሬኬቴ ጂና ማሳታ። ጸልዩ፣ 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 ጸልዩ። ከይተቋርጹ ሓደ ደቂቕ ጸልዩ። ማካታያ፣ ሰሓቕ ናትኪ እዩ፣ ሓጎስ ናትኪ እዩ፣ ዕልልታ ናትኪ እዩ። ሄይ፣ ራባጋጃ ራባጋድያ፣ ሌባታ ራባጋዲ ራባጋታ። ንስኺ ጓል እቲ ልዑል ኢኺ፣ ንስኺ ጓል ጽዮን ኢኺ፣ ንስኺ ጓል ከተማ ህያው ኣምላኽ ኢኺ። Rejoice, rejoice። ማፕሮቫ ሳንቶር ባጋ፣ ሌኮዛ ብራኒ ኣስካታ፣ ሬኬቴሌቤቴ። ብጓሂ ተቐሚጡ ንህይወትኪ ዘድሓረ፣ ንህይወትኪ ዘዛሕተለ በኢየሱስ ስም ሃረምክዎ ሎሚ። በኢየሱስ ስም ሃረምክዎ ሎሚ። ብገለ ነገር ኣይትጨነቑ፣ ብገለ ነገር ኣይትጨነቑ፣ ብገለ ነገር ኣይትጨነቑ፣ ብገለ ነገር ኣይትጨነቑ፣ ብገለ ነገር ኣይትጨነቑ። ሬቫታ ሳታ፣ ሬኬጂ ራባታ፣ ሬካዛዬ፣ ፕራዲ ኣሽካታ፣ ሌኮዛ ፕራዴ፣ ሪፓታካዬ፣ ማጄክራዲማሳ፣ ሬካታዛዬ፣ ራካቶሳዬ ካታ፣ ሌኮንትሮዲ ኣሽካታ፣ ፔሪካቫንትሮዴኬ፣ ሌፕራዲካታዬ፣ ላኮታ ፕራኔኬ፣ ላኮዛ ፕራዴ። ጸልያ፣ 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 ጸልያ። እግዚኣብሔር፣ ሃሌሉያ። ሬባ ቴሬቤሳታ፣ ሬባ ሃጃራባሳቴ፣ ሬባ ጂኔሜንቴ፣ ላፓራዲያ ማንታ፣ ሌፕራዲኤሽካ፣ ሬካታዬ፣ ሬካታዬ፣ ሬካታዬ። ናይ እግዚኣብሔር እሳት ናብ ኩልኽን ክሓልፍ ቃል ኣውጻኹ። እሳት ናይ ሓጎስ፣ ናይ ሰሓቕ መንፈስ፣ ሬባቴ ኮዛሳታ፣ ሪኣታ ማሳታ፣ ሬኤኬቴሌቤቴ፣ ዣባታ ራባድያ፣ ሪማ ኣካታያ። ብሓጎስ ለምልሙ፣ ብሓጎስ ተለወጡ፣ ብሓጎስ ጉየዩ፣ ብሓጎስ ቀጽሉ፣ ብሓጎስ በርትዑ፣ ብሓጎስ በርትዑ፣ ብሓጎስ በርትዑ። ሓጎስ እግዚኣብሔር ሓይልኺ እዩ። ሓጎስ እግዚኣብሔር ሓይልኺ እዩ። ሓጎስ እግዚኣብሔር ሓይልኺ እዩ። Rejoice። ሄይ፣ ማቫታሳዬ፣ ሌካታ ፕራዴ፣ ሌካታሳዬ፣ ላክራዲባሳታ፣ ሬካታ ያራባታ። በናዝሬቱ በኢየሱስ ስም ብሰሓቕ ምምላእ ይኹነልክን። ብሰሓቕ ምምላእ ይኹነልኬ። ብሰሓቕ ምምላእ ኾነልኬ። ብሰሓቕ ምምላእ ኮነልኬ። Rejoice in the Holy Ghost. Rejoice in the Holy Ghost. Rejoice in the Holy Ghost. ኣባ። ዋው። ሄቫታ ሳንታራባ፣ ሌፕራጄ ካታያ፣ ሌኮዛታ ፓራዴ፣ ሌካታ ባራዲያ። ተለወጥ ብሓጎስ፣ ተለወጥ ብሰሓቕ። ኣምላኽ ሰማይ ሓጎስኪ እዩ። ኣምላኽ ሰማይ ሰሓቅኪ እዩ። ብረሪ፣ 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 ብረሪ። ሌፔሬ ቤቴ፣ ቤቴ፣ ቤቴ። ብረሪ፣ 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 ብረሪ። ብሓጎስ ብረሪ፣ ብሓጎስ ተለወጢ፣ ብሓጎስ በርትዒ። ሊቫንትራኔ ኮውዛ፣ ፓክራዲያ ሳንቶራ፣ ሌካቴ ባራዳዬ። Glory። ሓጎስ ኣምላኽ ሓይልኺ እዩ። ሓጎስ እግዚኣብሔር ሓይልኺ እዩ። ሰሓቕ መንፈስ ቅዱስ ሓጎስኪ ሓይልኺ እዩ። ሃሌሉያ፣ ሃሌሉያ። ኣብ ህይወትካ ብርሃን ተዛረብኩ፣ ሓድሽ ምዕራፍ ተዛረብኩ፣ ሓድሽ ጅማሬ ተዛረብኩ። ክሳብ ሎሚ ዝጎተተካ ዘበለ ካብ ሎሚ በተኽናዮ፣ ካብ ሎሚ በተኽናዮ። ኪድ ተለወጥ፣ ኪድ ብረር፣ ኪድ ጉየ በኢየሱስ ስም። መንፈስ ኣምላኽ ብሓይሊ ንህይወትካ የሳግራ። መንፈስ ኣምላኽካ ክብሪ ናብ ክብሪ የሳግርካ በናዝሬቱ በኢየሱስ ስም። ኣብ ልዕሌኻ ለውጢ ጸዋዕኩ። ኣብ ህይወትካ ብርሃን በልኩ። ኣብ ጉዕዞኻ ክብሪ በልኩ፣ ክብሪ በልኩ፣ ክብሪ በልኩ። ናይ ትማሊ ምዕራፍ በኢየሱስ ስም ዓጸናዮ፣ ዓጸናዮ፣ ዓጸናዮ። እዘን ኣእጋር ካብ ሎሚ ንጎይታ ፈለናየን። ኣእጋርካ ንቤት ኣምላኽ ፈለናየን። እዘን ኣእጋር ኣብ ቤት ኣምላኽ እየን ዝርከባ። ኣብ ሕሱር ቦታ ኣይርከባን እየን። ኣብ ውዱቕ ቦታ ኣይርከባን እየን። ኣብ ክቡር ነገር እየን ዝረግጻ። ኣብ ክቡር ነገር እየን ዝረግጻ። ኣብ ክቡር ነገር እየን ዝረግጻ። በኢየሱስ ስም ንእዳውካ ባረኽክዎ። እዚ እዳው መጽሓፍ ቅዱስ እዩ ዝሕዝ። እዚ እዳው መጽሓፍ ቅዱስ እዩ ዝሕዝ። እዚ እዳው ወንጌል እዩ ዝሰብኽ። እዚ እዳው ክብሪ እዩ ዘዘንቱ። በኢየሱስ ስም። በጌታ በኢየሱስ ስም። አሜን። In Jesus' mighty name. አሜን። በኢየሱስ ስም። በኢየሱስ ክርስቶስ ስም። ካብዛ ሰዓት እዚኣ ንደሓር ኣብ ህይወትካ ፍጥነት ርአ። ኣብ ህይወትካ ለውጢ ርአ። ካብ ሎሚ ብሰሓቕ ንበር። ካብ ሎሚ ብሓጎስ ንበር። ካብ ሎሚ ብደስታ ንበር። ጓሂ ዝበሃል ንልብኻ ከይገዝእ ከልከልናዮ። ንህይወትካ ርኢኻ ተሓጎሰላ። ንናብራኻ ርኢኻ ሰሓቐሉ። ንህይወትካ ርኢኻ ዕገበላ። ብኢየሱስ ስም ባረኽናካ። ሌባሃቴ ካዛያ፣ ሌፓራካዳያ። ሎሚ መንፈስ ኣምላኽ ንገለ ሰባት ብሓጎስ ቻርጅ ክገብረን እዩ። ንገለ ሰባት ከስሕቐን እዩ ሎሚ። ንገለ ሰባት ብሰሓቕ ክመልአን እዩ ሎሚ። ንገለ ሰባት ብሰሓቕ ከሳግረን እዩ ሎሚ። Take it in Jesus' name. ራካታያ፣ ኤራፓታሳያ፣ ሬካታ ጄሌቬቴ። ሰሓቕ ናይ መንፈስ ቅዱስ፣ ሰሓቕ ናይ መንፈስ ቅዱስ፣ ሰሓቕ ናይ መንፈስ ቅዱስ። ጀሚሩ ናይ መንፈስ ቅዱስ ሰሓቕ፣ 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 ጀሚሩ ናይ መንፈስ ቅዱስ ሰሓቕ። In Jesus' mighty name. ብጎይታ ሰሓቓ፣ ብጎይታ ሰሓቓ፣ ብጎይታ ሰሓቓ። Rejoice, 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 rejoice. ሰሓቕ ናይ መንፈስ ቅዱስ፣ ሰሓቕ፣ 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 ሰሓቕ ናይ መንፈሱ፣ ሰሓቕ ናይ መንፈሱ፣ ሰሓቕ ናይ መንፈሱ፣ ሰሓቕ ናይ መንፈሱ፣ ሰሓቕ ናይ መንፈስ ቅዱስ፣ ሰሓቕ ናይ መንፈስ ቅዱስ፣ ሰሓቕ ናይ መንፈስ ቅዱስ። Thank you, Lord. Yes. ገለ ገለ ሰባት ብሰሓቕ ይሳገራ ኣለዋ ሎሚ። ገለ ገለ ሰባት ብሰሓቕ ይብርትዓ ኣለዋ ሎሚ። መጸ፣ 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 መጸ። ሬካታዬ፣ ካታዬ። ሃሌሉያ። ሰሓቕ፣ ሰሓቕ፣ ሰሓቕ ናይ መንፈስ ቅዱስ። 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 ሰሓቅክን ከይትሓብኦ ሎሚ። ሃሌሉያ። ግደፍዮ ይውጻእ ከሳግረኪ ብሰሓቅኪ። ግደፍዮ ብሰሓቅኪ ሓዘን ክህረመልኪ እዩ። ሰሓቒ፣ ሰሓቒ፣ ሰሓቒ። Rejoice, rejoice, rejoice. ኣነ ሰሓቕ ይርኢ ኣለኹ ኣብ ከብዲ ገለ ሰባት። ኣነ ናይ መንፈስ ሰሓቕ ይርኢ ኣለኹ። ከይትኽልክልዮ ሰሓቒ። ሃሌሉያ። ሰሓቒ፣ ሰሓቒ፣ ሰሓቒ in the name of Jesus. ሰሓቒ፣ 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 ሰሓቒ። Rejoice, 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 rejoice. ገለ ሰባት ብሰሓቕ ይምላኣ ኣለዋ ብመንፈስ ቅዱስ። ብሰሓቕ ይምላኣ ኣለዋ ብመንፈስ ቅዱስ። ኣያያያያ፣ ደጊምኪ ትሓዝንን ኢኺ፣ ደጊምኪ ትበኺን ኢኺ፣ ደጊምኪ ትነብዕን ኢኺ፣ ደጊምኪ ትሻቐልን ኢኺ። ሰሓቕ ውፂኪ እዩ ሎሚ፣ ሰሓቕ ውፂኪ እዩ ሎሚ። ሰሓቕ ናይ መንፈሱ፣ ሰሓቕ ናይ መንፈሱ፣ ሰሓቕ ናይ መንፈሱ፣ ሰሓቕ ናይ መንፈሱ። ሆ፣ ሰሓቕ፣ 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 ሰሓቕ ናይ መንፈሱ፣ ሰሓቕ ናይ መንፈሱ፣ ሰሓቕ ናይ መንፈሱ። Rejoice, rejoice, rejoice. ሃሌሉያ፣ ሃሌሉያ፣ ሃሌሉያ። Rejoice in the Lord. Rejoice, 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 rejoice. ሃሌሉያ። በቃ ከም ድላይ ገይሩ የስሕቅን ግደፎ። ሃሌሉያ። Yes. ሃሌሉያ፣ ሃሌሉያ፣ ባባ። እሰይ ኣብርሃናት፣ እሰይ፣ ሃሌሉያ። ኣሜን፣ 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 ኣሜን። Take it, take it, take it, take it, take it. ሃሌሉያ። ደጊምኪ ትናወጽን ኢኺ። ደጊምኪ ትድፍእን ኢኺ። ደጊምኪ ትድፍእን ኢኺ። ንስኺ ከምታ ዘይትናወጽ ኣብ ከረን ዝተሰርሐት ቤት ኢኺ። ኣይትድፍእን ኢኺ። ኣይትናወጽን ኢኺ። እስከ ኣምላኽ ሓጎሰይ ይበላ። ኣምላኽ ሓጎሰይ እዩ። ኣይናወጽን እየ። ክርስቶስ ሓጎሰይ እዩ። ኣይናወጽን እየ። ናይ መንፈስ ሓጎስ ኣለኒ። ኣይናወጽን እየ። ኣይናወጽን እየ። ሓጎስ ኣምላኸይ ሓይሊ ህይወተይ እዩ። ሓጎስ ኣምላኸይ ብርትዐይ እዩ። ሓጎስ ኣምላኸይ ለውጠይ እዩ። ኣያያያያያያያያያያይ። Thank you, Lord. Thank you, Lord. ሃሌሉያ። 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 ኦም በለስ ኣይክትዕምብብን፣ ኣብ ኣታኽልቲ ወይኒ ፍረ ኣይክህሉን፣ ፍረ ኣውሊዕ ክጠልም፣ ግርሁ ምግቢ ኣይክብን እዩ። ኣባጊዕ ካብ ደንበ ክጠፍኣ፣ ንኣሓ እውን ኣብ ደንቤታት ክሰኣና እየን። ኣነ ግና ብእግዚኣብሔር ባህ ክብል፣ ብኣምላኽ ምድሓነይ ድማ እልል ክብል እየ። እግዚኣብሔር እቲ ጐይታ ሓይለይ እዩ። ንሱ ነእጋረይ ከም ናይ ኣራብ ይገብረን፣ ኣብቲ በሪኽ ቦታ እውን ከመላልሰኒ እዩ። ኣነ ግና ብኣምላኸይ ባህ ክብል እየ። ኣነ ግና ብኣምላኸይ ክሕጎስ እየ። ኣነ ግና ብኣምላኸይ ክዕልል እየ። ንሱ ነእጋረይ ኣብ በረኽቲ ደው ከብለን እዩ። ሃሌሉያ።